ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ሓደ ጋሻ ሒዘልኩም መፅእ ኣለኹ። ዶክተር ታዲዮስ ተስፉ፣ ምኽትል ኣቦ ወንበር ቤት ጽሕፈት ናይ ወጻእን ዲፕሎማሲ ጉዳያትን ናይ ተጋድሎ ሓርነት ኤርትራ ጀብሃ ዓባይ፣ ካብ ፍራንክፈርት ጀርመን ምሳና ኣሎ። ዶክተረ፣ ተፍቅደለይ ዲኻ ፍኹስ ክብለኒ ምስቲ ዕላል? ክንደይ ዓመታት ከኣ ስለ ንፋልጥ ኣታ ተበልኩኻ? ኣታ እንተበልካና፣ ዓርከይ እንተበልካና፣ ኣርቲስት እንተበልካና፣ ከም ድላይካ። You are free. Happy to talk to you. ኦኬ፣ thank you። ዕድሜና ኣኽቢርካ ሎማዓንቲ ኣብዚ ድምፂ ሬድዮ ኤረና ትርከብ ዝበቓዕካ ብጣዕሚ እየ ዝሕጎስ ዶክተረ። እስከ ሕጂ ምናልባት ቅድሚ ናብቲ ዕላዊ ዕላልና ምእታውና ቁሩብ ነታ ነብስኻ፣ ነቶም ኣነ እኳ ፈልጠካ እየ፣ ግን ነቶም ዝከታተሉና ዘለዉ ቁሩብታ ነብስኻ ባዕልኻ ፋልጥ ከተብለለ ኢኻ ዶክተረ። ማይክሮፎን ናባኻ። እወኔ፣ እዋ፣ እሞ እዚ ደኣ ክበዝሕ እንድዩ፣ ግን ክንፍትን ኢና ከነተሓጻጽሮ። ኣነ ዶክተር ታዲዮስ ተስፉ እየ፣ ኣብ ከተማ ፍራንክፎርት ጀርመን። ከምቲ ዝገለጽካዮ ድማ ኣብዚ ግዜ እዚ ኣብቲ ፖለቲካ ንጥፈተይ ድማ ከም ምኽትል ኣቦ ወንበር ናይ ወጻኢ ጉዳያትን ዲፕሎማስን ናይ ተጋድሎ ሓርነት ኤርትራ ጀብሃ ዓባይ እየ ማለት እዩ። እዚ ጥራይ ደይኮነስ ኣብቲ ፕሮፌሽናል ናተይ ድማ ኣብ ጀርመን ሳይንቲስት ኮይነ ይሰርሕ። ሞር ኣብ ናይ ሪኒውብል ኢነርጂ ቴክኒክ እዩ እቲ ናተይ ኤክስፐርቲዝ። እቲ ሜጀርስ ናተይ ድማ ኤሌክትሮኬሚስትሪ፣ ናኖ ቴክኖሎጂ እዩ። ስለዚ ነተን ዓበይቲ መኻይን ወይ ሞተር ስፖርትስ ከም በዓል ፖርሼ፣ ኣብ ፎልክስቫገን ዘለዋ ንዐን ዓበይቲ ናይ ኤሌክትሮ ባትሪ ዴቨሎፕመንት ይገብር ማለት እዩ፣ ወይ ንዕኡ ክስታይ ይፈጥር። እወ፣ እሱ ኢድላይ ዘሎ ኣብዚ ሰዓት እዚ ኤሌክትሮ ባትሪ። ኣብዚ ግዜ እዚ እወ ላዕልን ታሕትን እዩ ዘሎ። ቬሪ ኢንተረስቲንግ። ኣብ ዓድና ድማ ንዑ ድኸውን ብዙሕ ነገራት እዩ ዘለና። ስለዚ ደሓን ክንተናኽፎ ኢና መጠረሽታ። ግርም። ልዕሊ ኩሉ ብሽመይን ብሽም ኩሎም ተኸታተልቲ ድምፂ ሬድዮ ኤረና ናዳሎታን ከመስግነካ ፈቱ ደጊመ። ምእንቲ ግዜ ከይቀትል ትኽኢለ ናብቲ ስለምንታይ እየ ደዊለልካ ቁሩብ ከብርሃልካ እየ። ንሳ ከዓ ሓንቲ ጽሕፍቲ ብዕለት 2 ናይ ወርሒ 2 ፌብርዋሪ ዘውፀኻ ነይራ። እሳ ከዓ ትንሳኤ ተጋድሎ ሓርነት ኤርትራ ትብል፣ ኣብ ዘለናዮ መድረኽ ተመረፅ ዝገብራ ድሕረ ባይታታት ገለመለ ዝብል ዘላታ ነዊሕ ጽሑፍ ዘለዎ መፅያት ንስእልኻ ዘለዋ ብኣየ ተገዲሰ ድሃይ ገይረ። ሕጂ ቁሩብ ናይዚኣ መብርህ ክትበኒ ኢኻ። ትንሳኤ ተጋድሎ ሓርነት ኤርትራ ካብ ምንታይ እያ ትትስእ ዘላ? ባይ ዘ ወይ፣ እስከ ቁሩብ ተብርሃልና። ጀባ ክሰምዕ ከለኹ ዜ፣ ቅድሚ ናጽነት ዋላ ሽዑ ዘብቅዐ ውድብ እዩ፣ ሓቀ? ኖ። ስለምንታይ ድማ ከረዳእካ እየ። እወ፣ ደሓን መብርህ ክትበና ኢኻ። ዳግማይ ትንሳኤ ክትብል ከለኻ ሲ፣ ከምዚ ዝወደቀ ዝሞተ ይትስእ። እወ፣ ኢየሱስ ጥራይ እዩ ድትስእ ካብ ሞት ድማ፣ ኖ? ስለዚ ስጋብ ሕጂ ይተረኣየን። ንሕና ድማ ኣብ ግዜ ጾም 40 እንዲና ዘለና፣ ስለዚ ምስኡ ትተኣሳሰር ትኸውን እያ። ግን እንታይ ድዩ መጀመርያ፣ ዮናታን ሓወይ፣ ንዓኻ ብጣዕሚ የመስግነካ። ነዚ ድገበርካለይ ዕድመ፣ ግዜኻ ወዲእኻ፣ እንታይ ሽሙ ድማ ነዚ ምድለዋወት እዚ፣ ካብኡ ድማ ነቶም ሰማዕትና ድማ ንኩሉ ህዝቢ ኤርትራ ኣብ ኩሉ ዘሎ ናይ ብሓቂ ናፍቆተይን ሰላምታይን ብሽመይን ብሽም ውድበይን ጀብሃ ዓባይ ሰላም ክብሎ ይፈቱ። ስለዚ ናብታ ሕቶ ናትካ ክኣቱ እንድሕር ኮይነ፣ ትንሳኤ ተጋድሎ ሓርነት ኤርትራ ኣብዚ ግዜ እዚ ስለምንታይ ዝብል ሕቶ፣ ካብ 1981 ተጋድሎ ሓርነት ኤርትራ ብህዝባዊ ግንባርን ወያነ ትግራይን ካብ ሜዳ ኤርትራ ተደፊኣ ንሱዳን ምስ ወፀት፣ ካብኡ ጀሚራ ኣብ ብዙሕ ውድባት እያ ክስታይ ኮይና ተፈናጪላ። ኦኬ፣ ሕጂ እቲ ጉዳይ እንድሕር ርኢናዮ ቅድሚኡ ዝነበረ ጀብሃ ብ1961 ዓመተ ምህረት ብጅግና ኣቦና ሓምድ ኢድሪስ ዓዋተ ዝተመስረተት፣ እቲ ብረታዊ ቃልሲ ማለት እዩ፣ ዝተመስረተት ውድብ። ስለዚ ኣብ ኮንፊውዥን ከይንኣቱ ካብኡ ጥራይ እንታይ ሽሙ፣ ምክንያቱ ፖለቲካል እንታይ ሽሙ ኣለዎ ትፈልጦ ኢኻ እስኻ። እዚ ውድብ እዚ ብምንታይ ተበጊሱ ንዝብል ሕቶታት እቲ ሂስትሪ ንፈልጦ ኢና። ሃይለ ስላሴ ንኤርትራ ስለ እቲ ናታ ፌደሬሽን ዝነበረ ስለ ዝጨወዮ፣ ምስ ኢትዮጵያ ስለ ዝሓወሳ፣ ኣብቲ ግዜ እቲ ድማ ኩለን መብዛሕተን ሃገራት ኣፍሪቃ ነፃ እንዳወፃ ከለዋ ወይ ናፅነተን እንዳተዋሃባ ከለዋ፣ ንሕና ግን ናፅነትና ተሓሪምና ከም ህዝቢ፣ እቲ ናይ ኣርባዓታት ናይ ሓምሳታት ዝነበረ ፖለቲካዊ ቃልሲ ኣብ 1961 ናብ ብረታዊ ቃልሲ ተቐይሩ። እዚ ብረታዊ ቃልሲ ግን መብዛሕትኦም ደቂ መታሕት ኣሕዋትና ወይ ውሑዳት ደቂ መታሕት ኣሕዋትና ወይ ኣቦታትና ስለ ተመስረተ፣ ካብቲ ሓምድ እድሪስ ዓዋተ፣ እቲ ጅግና ሓምድ እድሪስ ዓዋተ ዝበሎ ነገር እንድሕር ኣሎ፣ እዚ ቃልሲ እዚ ክዕወት እንድሕር ኮይኑ እቶም ደቂ ከበሳ ኣሕዋትና ኤርትራውያን ክካፈሉ ኣለዎም ኣብዚ ቃልሲ እዚ ኢሉ። እንተ ደይ ኮይንና ንሕና ደቂ መታሕት ኮይንና ንበይንና ኮይንና ከነዕውቶ ኣይንኽእልን ኢና ዝብል ኣምር እዩ ነይርዎ እቲ ሰብኣይ። ሕጂ ብዙሕ ኣይፀንሐን ተሰዊኡ እዩ። ያሬት ከማን ንብዙሕ ፀኒሑ፣ ምክንያቱ ናይ ብሓቂ ሓርበኛን ንቑሕ ፖለቲከኛን እዩ ነይሩ። እዚ ጉዳይ እዚ ድማ እንታይ ኣርእዩ? ኣብቲ ሰውራ ክፍጠር ከሎ ኣንሕና ተፃረርቲ ናትና ከምቲ ንፈልጦ ኣብ ታሪክ ንኣሽቱ ወይ ንኣሽቱ ሃገራት ኣይኮኑን፣ ዓለም ብምሉእ እዩ ተፃሪርና። ብጣዕሚ ውሑዳት ሃገራት ክልተ መምክን ክትብለን ትኽእል። ኣብቲ ግዜ እቲ ሱርያ ነይራ ንኣብነት ክንብል፣ ወይ ድማ ኢራቅ ንተጋድሎ ሓርነት ኤርትራ፣ ወላ ዓራብ ከማን ኣንፃራ ነይረን። ሕጂ እቲ ዝነበረ ቃልሲ እንታይ ድዩ መስለካ? እንድሕር ሰውራ ክትዕልል ኮይንካ እቲ ዝነበረ ኤግዛምፕልስ ትወስዶ ከምዚ ናይ ኩባ ኣለካ ሪቮሉሽን ወይ ናይ ኣልጀርያ ኣለካ ወይ ገለመታት ገለ። ሕጂ እቲ ታፍ ዝኾነ ወይ እዮም ወሲዶም ንሳቶም ማለት እዩ። ስለዚ ኣብቲ ግዜ እቲ መዓት ሽግራት ተጋጢሙ ነይሩ እዩ ነዚ ሰውራ እዚ በቂሉስ ተተኺሉስ ንክዓቢ። ኣብኡ ድማ ብርድኢት ብፍልጠት ድማ እቲ ናይ ኣስራተ ካሳ ንኤርትራ ዘመሓድር ዝነበረ ምስ ውዲት ናይ ኣሜሪካ ተገይሩ ድማ ከም በዓል ኢሳያስ ዝኣመሰሉ ኤጀንትስ ኣስሊኾም ናብቲ ሰውራ ነቲ ዝነበረ እንታይ ሽም ሕምስምስ ከብልዎ ፈቲኖም እዮም። ግን እቲ ሰውራ መምክን ብዙሕ ኮላተራል ዳሜጅ ገይሩ እዩ። ብዙሕ እንታይ ሽሙ ነይሩ እዩ፣ ምቅታል ነይሩ እዩ፣ ዘድልን ዘይድልን። ግን ርዱእ ከማን ኮይኑ ይስምዓኒ ንዓይ ኣብቲ ግዜ እቲ ሲ ብኸመይ እዮም ገይሮም ደኣ እሞ ነብሶምን ነቲ ሰውራን ክከላኸሉ። ግን ሓደ ነገር ድማ ኣሎ። እቲ ታሪክ ብሓያላት ስለ ዝፀሓፍ ወይ ብዝሰዓሩ ስለ ዝፀሓፍ እቲ ህዝብና ዝሰምዖ ናራቲቭስ እቲ ናይ ሻዕብያ ወይ ናይ ህግደፍ ኣሎ ኣብዚ ግዜ እዚ እሱ እዩ። እሱ ድማ ኣነ ከም ሓደ ሳይንቲስት ኣብ ጀርመን ዝተምሃርኩን ዝሰርሕን ታሪክ ክፅናዕ ከሎ ዋላ እዚ ናይ ቀዳማይ ውግእ ዓለም ድዩ ካልኣይ ውግእ ዓለም ናይ ጀርመን ንኣብነት ስጋብ ሕጂ እዮም ዘፅንዕዎ፣ መመሊሾም ዝፅሕፍዎ መመሊሾም፣ ምክንያቱ ሓዲሽ ነገራት ሓዲሽ ጭብጥታት ስለ ዝርከብ። እዚ ናትና ላኪን ብሓንሳብ ምስ ተፃሕፈ ብኢንዲፐንደንት ዝኾነ እንታይ ሽሙ ሰብ ታሪክ ወይ ናይ ታሪክ ምሁራት ኣይተፃሕፈን። ግን ኣቦታትና ገሊኦም ብኣፎም ዝበልዎ፣ ገሊኦም ብእንታይ ሽሙ ዝበልዎ ዝፀሓፍዎ። ሕጂ ድማ መጠረሽታ ከማን ሓንቲ ፅብቕቲ መፅሓፍ ናይ ሓውና ወይ ድማ ኣያና ንበሎ ዶክተር መሓመድ ኽያር ዑመር ካብ 1969 ስጋብ 1981 ማለት እቲ ቀዳማይ ጉባኤ ናይ ተጋድሎ ሓርነት ኤርትራ ዝነበረሉን ብድሕሪኡ እቲ ካልኣይ ጉባኤን ስጋብ እቲ ዝወፀትሉ ወይ ካብ ሜዳ ኤርትራ ተደፍኣትሉ ተጋድሎ ሓርነት ኤርትራ እዚ ይገልፅ ማለት እዩ። እቲ ሰውራ ብምሉእ ከምኡ እዩ ነይሩ። እቲ ኣብኡ ተገብረ ውዲታት ብጭብጥታት በቲ ዝከኣሎ ማለት እዩ። ሕጂ እንድሕር እሱ ርኢኻዮ ድማ ነቲ ቅድሚ ሕጂ ዝነበረ ጽሑፋትን ገለመታትን ከማን ኣብ ግምት ተእትዎ ክንዲ ምንታይ መጽናዕቲ ከም ዘድልዮ እዚ ጉዳይ እዚ። ግን ሕጂ ናብታ ሕቶ ናትካ እንድሕር ክንምለስ ኮይንና፣ እወ። እንታይ እዩ ኣብዚ ግዜ እዚ ከመይ ዝኣመሰለ ግዜ ኣለና ትሪኦ ኣለኻ ኣብ ጀርመን ሲ? እወ። ማይ ጎዳና ኣነ ንስኻን ብዙሕ ኢና ጌርና። ሕጂ እቲ ኣትሞስፌር በሎ እቲ ኩነታት ኣብ ጀርመን ኣብዚ ግዜ እዚ ንዓና ከም ሓደ ሕብረተሰብ ዘቐጽል ኣይመስልን። እዚ ድማ ኣብዚ ቦታ እዚ ጥራይ ዘይኮነሲ እወ። ኣብ ሙሉእ ዓለም እዩ ከምኡ ኮይኑ ዘሎ ንስደተኛ ማለት እዩ። እወ። ሕጂ ንሕና በቲ ዘሎ ሽግራት ኣብ ዓድና እቶም ቀደም ዝመፀና ቀደም እንዲና መፂና፣ እቶም ብድሕሪት ዝመፁ ዘለዉ መንእሰያት ድማ እቲ ሽግራት ኣብ ዓድና ዘሎ ድማ ዝተፈላለየ ኣብ ብዙሕ ቦታታት ተገሊፁ እንድዩ። እዚ ኣብዚ ኣየድልየናን ምእታው። ግን እቲ ቃልሲ ካብ 81 ኣትሒዙ ከምቲ ዝበልኩኻ ብዙሓት ተፈናጨላ ውድባት እወ። ካብ ተጋድሎ ሓርነት ኤርትራ ዝወፃ ኣለዋ። ግን ሓደ ኣገዳሲ ነገር ኣሎ። እዚአን ካብ ተጋድሎ ሓርነት ኤርትራ ዝወፃ ውድባት ስጋብ 2000 እዚ ፌስቲቫላት ዝግበር ዝነበረ ኣብ ካሰል ጀርመን ትፈልጦ ኢኻ። እወ፣ እወ። ስለዚ ፖለቲካዊ ውደባ ይገብራ ነይረን፣ ነቲ ህዝቢ ላይን ኣፕ ገብርኦ ነይረን። ዘሎ ድማ ንቕቃሕ ድዩ ዝግበር ዘለዎ ቃልሲ። ካብኡ ንንዮ ተፈጥረ ጉዳይ እንድሕር ኣሎ ድሕሪ ናይ 2000 ምስቲ ናይ G15 ገለመታት ገለ ካብ ህዝባዊ ግንባር ከማን ክፅምበርዎ ጀሚሮም እዮም። እቲ ቃልሲ ኣብ ደገ ማለት እዩ። እወ፣ እወ። ሕጂ እቲ ንዕኦም ነቶም ናይ ጀብሃ ዝነበሩ ዝተፈላለዩ ውድባት ድዮም እንታይ ሽሙ ሃንጎፋ ኢሎም ተቐበልዎም። ምክንያቱ ተስፋታት ስለ ዝነበሮም እዚኣቶም ዓበይቲ መራሕቲ ኣብ ህዝባዊ ግንባር ዝነበሩ እዮም፣ ፍሉጣት እዮም፣ እቲ ወታደር ዝፈትዎም እዮም፣ ርክክብ ምስቲ ህዝቢ ዘለዎም እዮም። ስለዚ ንሕና ካብ 81 ኣትሒዝና እወ። ስጋብ ሕጂ ተፈላሊና ስለ ዘለና ናይ ቦታ ፍልልይ ስለ ዘሎ እዚኦም ፅቡቅ ኔትወርክ ክህልዎም ይኽእል እዩ፣ ምስቲ ዓዲ ርክክብ ክፍጠር ምንታን ተባሂሉ እዩ። ግን ነቲ ቃልሲ ንድሕሪት እዩ ተመሊሱ። እቲ ምፍንጫላት ድማ ነዊሕ፣ ክትሓትት ትኽእል ኢኻ ጠጠው ክብል እንድሕር ደሊኻ። እወ፣ ኖ፣ ኖ፣ that's እወ። okay። ኖ፣ ኖ፣ ማለትሲ ናብቲ ዲፕ ታሪክ ክንኣቱ እወ። ኣብኡ መዓት ግዜ ክወስደልና እንድዩ ሕጂ እወ፣ ዶክተር። እወ። ግን እወ። ንዓይ እታ ቀንዲ ኣገዳሲት ሲ እታ ኣድላይነት ናይ ጀብሃ ዓባይ ናይ ተጋድሎ ሓርነት ኤርትራ ሕጂ እወ። እንደገና ሲ እንታይ እዩ? እዚኣ እየ ክፈልጥ ደልየ። ሕራይ፣ እታ ጉዳይ እንታይ መሲልካ? ኣብዚ ግዜ እዚ እንታይ ይመስል እቲ ኩነታት? ንሕና ከም ኤርትራውያን ከም ተቃለስትን ሲ እወ። ብዙሕ ኤክስፐሪመንት ኢና ጌርና ናይ 30 ናይ 40 ዓመት። እወ። ተረዲኻኒ? እወ። ብውደባዊ ውደባ ብፅላላት እንዳሰራሕና ናይ መንእሰያት ምንቅስቃስ እንዳገበርና ሕጂ ድማ ኣብ ተስፋ ንገብረሉ ግዜ ከሎ ማለት እቲ ስርዓት ተዓንቂፉ ድዩ ተቆፂኡ ድዩ ዝወድቀሉ ግዜ እንዳተረኣየ እሞ እቲ ህልው ኩነታት ናይ ጂኦፖለቲክስ ናይ ዓድና ናይ ዓለምን ኣብ ሓደገኛን ቅልጡፍ ዝኾነ ግዜ ከሎ ንሕና ክንዲ ናብቲ ዘድልየና ጉዳይ ፎከስ ጌርና እወ። እቲ መንእሰይ ኣብ ዘየድልዮ እንታይ ሽሙ ይኣቱ ኣሎ። እንታይ ማለት እዩ ኣብ ዘየድልዮ እንታይ ሽሙ? ኣብ ዘየድልዮ እንታይ መሲልካ? ምሳሌ ክትበኒ ደልየ፣ give me እወ፣ example። ምሳሌ ቀሊል እዩ። ኦኬ። ኣንሕና ኣብ ሰውራና እንታይ ሽሙ ኣለና፣ ዕላማታት ኣለና ናይ ሰውራ። እወ። ተረዲእኻኒ? እወ። ሕጂ እቲ ሌጋሲ እንታይ እዩ ዝብል? ኣንሕና ንናጽነትን ሓርነትን ማዕርነትን ዲሞክራሲን ማለት እዩ፣ እዚታት ኢና ተቃሊስና ነው። እወ። ወይ እቶም ተቃለሱን እቶም ተሰውኡን ነዚ ኢሎም እዮም። ስለዚ ከምዛ ናይ ፍሬንች ሪቮሉሽን እንድሕር ርኢኻያ እዚኣ እንታይ ሽሙ ትብል ማዕርነት፣ ናጽነት ወይ ሊበርቲ ወቲኣ ሕውነት። ኢንፋክት እዚ እዩ እቲ ናትና እንታይ ሽሙ። ስለዚ ናብዚ ክንዲ ድመጽእ እቲኦም መንእሰያት በቶም ኣብዚ ግዜ ናቶም መራሕቶም ድዮም ኣይመራሕቶም ድዮም we don't know፣ እሶም ግን እቲኦም VIPs ኮይኖም ኣብ ላዕሊ ዝረኣዩና ዘለዉ ክንዲ ኤርትራውነትን ኣብ ሃገርናን ኣብ ህዝብናን ዘመርኮሰ ቃልሲ ክንዲ ድግበር እንታይ ደኣ ኣብ ናይ ኣይደንቲቲ ፖለቲካን ኣብ ካልእ ዘይንደልዮ ነገር ወኣገዳሲ ነጥቢ ድማ ፍርቂ ናይቲ ሕብረተሰብና ኣብዚ ግዜ እዚ ኣብዚ ቃልሲ እዚ የሎን። እቲ ወዲ መታሕት ወይ እቲ ስላም በሎ እንድሕር ክቐለልና ደሊኻ ኣብቲ እንታይ ሽሙ ኦኬ። ሕጂ ኩለን እተን ዘለዋ ክስታይ ካይቆፀርናየን ማለት እዩ። ስለዚ ነዚ እንድሕር ከነምፅኦ ኮይንና ብሓንሳብ ስለ ዘይተኻእለ፣ ምክንያቱ እዚ ኣብ ወፃኢ፣ ኣብ ብርጌድ ንሓመዱ ድዩ ኣብ ይኣክል ድዩ ገለመታት ዘሎ እቲ ናይ ትግርኛ ወይ እቲ ወዲ ከበሳ እዩ መብዛሕትኡ። ሓደ ክልተ ሰብ ምናልባት ክህሉ ይኽእሉ፣ ግን ኣብዚ ዋላ ኣብ ኤውሮጳ ከለዉ ዘየለዉ ይመስሉኻ እምበር እቶም ደቂ መታሕት ወይ ዶም ኣስላም እንታይ ሽሙ እወ። ንሕና ርኢናዮም ኢና ኣብ 2016 ድዩ ዋላ 17 ኣብቲ ናይ ኣቦና ሓጅ ሙሳ ዝነበረ ዴሞንስትሬሽን ናይ ሕርያ ኣፕራይዚንግ ተገብረሉ ብዙሓት ኣብቲ ዴሞንስትሬሽን ርኢናዮም። ኣብቲ ካልእ ግዜ ግን ኣይትሪኦም ኢኻ። ሕጂ እዚ ጋፕ ተፈጢሩ ኣሎ። እዚ ጋፕ ድማ ኣብቲ ዘይምርድዳእ ወይ ዘይምትእምማን ስለተፈጥረ እዩ። إذاعة إرينا، صوت مستقل لإريتريا. ሕጂ ነዚ ጋፕ እዚ ሲ ተጋድሎ ሓርነት ኤርትራ ወይ ጀብሃ ዓባይ ክትፈትሖ ትኽእል ዲኻ ትብለን ዘላ? ክትሽፍኖ። ከመይ ጌራ ትሽፍኖ እንድሕር ኢልካኒ፣ ምክንያቱ ጀብሃ ሓንቲ ኤርትራዊ ሃገራዊ ድኾነ ኣጀንዳ ኣለዋ። እሱ ድማ ንህዝቢ መታሕት ጀብሃ ከም ናቱ እዩ ዝቆፅራ፣ ምክንያቱ እሱ ስለ ዝመስረታ። ስለዚ ኣንሕና ኣትሊስት እተን ናይ ተጋድሎ ሓርነት ኤርትራ ዝነበራ ናብዚ መንእሰይ ክስታይ ከነመሓላልፋ እንድሕር ኮይና፣ እቲ ሌጋሲ ናይ ተጋድሎ ሓርነት ኤርትራ ከነመሓላልፎ እንተደይ ኮይና፣ ምእንቲ እታ ተጋድሎ ሓርነት ኤርትራ ኣብ ኣፍናን ኣብ ልብናን ኮይና ካይትተርፍ ምእንታኣን። ስለዚ ኣንሕና ብሓደ መፂና ፅላል ዲና ጌርና፣ ውድብ ዲና ጌርና፣ ዋላ ኣሶሲዬሽን ዲና ጌርና፣ ዋትኤቨር፣ እቲ ተጋድሎ ሓርነት ኤርትራ ኣብ ቦትኡ ክምለስ ኣለዎ። ሓንቲ ነገር ድማ ኣገዳሲት ነገር፣ ኣቦና ፕሮፌሰር ተስፋጽዮን መድሃኔ ትፈልጦ ኢኻ፣ ኣብ ብሬመን ዘሎ። እሱ ኣብ ሓደ መደረ ናቱ እንታይ ኢሉ ነይሩ መስለካ? ተጋድሎ ሓርነት ኤርትራ ዘይብላ ኤርትራ ሲ ኤርትራ ክትከውን ኣይትኽእልን እያ ኢሉ። እንታይ ደኣ ዋትኤቨር ክትከውን ትኽእል፣ ግን ኤርትራ ኣይኮነትን ድሕር ተጋድሎ ሓርነት። እዚ ሰብኣይ እዚ፣ እዚ ምሁር ኣቦና እዚ ከምኡ ክብል ከሎ እንታይ እዩ እቲ ራእዩ ናቱ? ሕጂ እዚ ዘድልየና ዘሎ ኣንሕና ኣለዉ ድዮም ተጋድሎ ሓርነት ኤርትራ ኣብዚ ሰዓት እዚ ኤርትራ? እወኒ፣ እወኒ፣ ስለ ዘለዉ እኮ እዮም። ኣነ እኮ ምሽ ኣብቲ መጀመርያ ከተላልየኒ ከለኻ፣ እወኒ፣ ከም ኣባልን ስለምንታይ መስለካ? ንሶም ዘይብላ ሲ እወኒ። ሕጂ ማሲ ሓቂ ክንዛረብ እንድሕር ኮይንና፣ እዚ ኩሉ ንገድሊ ዝወፀ ፕሮዳክት ናይ ጀብሃ እዩ፣ ዋላ ኢሳያስ ማለት እየ። እወኒ። ተረዲኻኒ? ሕጂ ጉዳይ ናይቲ ዝተጀመረ ገድሊ ሲ ቀፂሉ ክሳብ ናፅነት በፂሑ እዩ፣ ኣብቂዑ እዩ። ብድሕሪኡ ሕጂ መፂኻ ደገና ዳግማይ ትንሳኤ ጀብሃ ክትብል ከለኻ፣ ሕጂ ሲ ነዚ ኣብዚ 2025 ዝንቀሳቐስ ዘሎ መንእሰይ ኣብ ሙሉእ ዓለም ተኣኪቡ ዝጓየ ዘሎ ቁርብ ከይደንፀወቶ ኣይክተርፍን እያ ዶክተር። ወላ ሓንቲ እንድሕር ኣፍቂድካለይ ክገልፀልካ። Of course። እንታይ እቲ ጉዳይ መስለካ? ኣንሕና ረጂም ቼንጅ ደኣ ንብል ኣለና እምበር፣ እወ። ክልተ ሰለስተ ዓይነት ኣካያይዳ እዩ ዝኽየድ ዘሎ ብዓድና ኣብዚ ግዜ እዚ እንድሕር ርኢኻዮ። ኣሎ እቲ ናይ ህዝባዊ ግንባር ዝነበረ ኣካላት ንኢሳያስ ኣልጊሱ እቲ ህዝባዊ ግንባር ዝበሃል ቀጻልነት ናቱ ይደሊ ኣሎ። ኣነ ድማ ብናተይ ርእይቶ ድማ እዚ ውድብ እዚ ክምስረት ከሎ ብመጀመሪኡ ብኣስራተ ካሳን ብኣሜሪካን ንኢሳያስ ሰዲዶም ክርስትያን ኢሎም ኣንጻር ኣስላም ኣንጻር ሃገራዊ ዝኾነ እንታይ ሽሙ ስለተፈጥረ መጠረሽትኡ ከማን ኣብ ምሕደራ ን30ን ገለን ዓመት 33 ዓመት ተፈቲኑ ስለ ዝፈሸለ ሕጂ ከማን ቀጻልነት ናቱ መጠረሽትኡ ዘላቂ ዝኾነ ፍታሕ ከምጻልና ኣይክእልን እዩ ዝብል። ኣብ ተጋድሎ ሓርነት ኤርትራ ግን ካብ 1975 ድሕሪ እቲ ናይ ካልኣይ ሃገራዊ ጉባኤ ሓደ ዲሞክራሲያዊ ዝኾነ ሃገራዊ ኣጀንዳ ኣሎ ንኩላህና ክጠምረና ዝኽእል። እዚ ድማ ንዓና ንኤርትራውያን ዘይኮነሲ ንጎረባብትና ነቶም ኣብ ጎረቤትና ዘለዉ ኢትዮጵያ በሎም ሱዳን በሎም ዋላ ዓራብ በሎም ንዖም ወምስ ዓለም ከማን ዘላቂ ዝኾነ ፍታሕ ከምጻልና እዩ። ምክንያቱ ረጂም ቼንጅ ክትብል ከለኻ እንድሕር ነቲ ዲክታቶር ጥራይ ምቕያር ወምክንያቱ ቀሊል ይመስለና ኣሎ። ንሕና ኣምፂና ሲ ወዳሕራይ ኣብዚ ግዜ እዚ ድማ እቲ ዝኸፍአ ነገር ኮይኑ ዘሎ ግዜ ውራ ውራ ነብስኻ ይትዕበራ እንድዩ። ኩሉ ኣነ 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 ናተይ ናተይ ይብል ኣሎ። ሕጂ እቲ ተሃጓፋት ተፈጢሩ ዘሎ ዋላ እዚ ዋላ ዶክተር እዛ ክትብላ ፀናሕካ ሕጂ ዋላ ንስኻ እውን ነዚ ሒዝካያ ትመፅእ ዘለኻ እቲ ተጋድሎ ሓርነት ኤርትራ ዳግማይ ትንስኤስ ኣነ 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 ኢኻ ትብል ዘለኻ። ኖ ኣይበልኩን ከምኡ። ኣነ ድብል ዘለኹ ኩለን እተን ካብ ተጋድሎ ሓርነት ኤርትራ ዝወፃ ዳግማይ ትንሳኤ ክትብል ከለኻ ኣብዚ ሰዓት እዚ ሕጂ ሲ እወን ዋይ ሕጂ እስከ እወን ኤግዛክትሊ እሱ እኳ እየ ዝነግረካ ዘለኹ። እቲ ዝገበርናዮ ኤክስፐሪመንት ስለ ዘይሰርሐ ወሕጂ ከማን ረኣዮ ከማን ኣብ ደውታ እኳ ኢና በፂሕና ዘለና። ምክንያቱ ወላ ተወሊዑ ምስታይ ውሽጢ ከማን ሕጂ እንድሕር ኣብ ቀረባ ግዜ ሓድሽ ለውጥታት ተጀሚሩ፣ እንታይ ዓይነት ለውጢ እዩ ክመፅእ ተሓሲቡ ዘሎ? ምክንያቱ ኣብ ጎረቤትና ከምቲ ኢትዮጵያ ዝብልዎ ዘለዉ ባሕሪ ይደልዩ ኣለዉ። እቲኦም ትግራይ ድማ ምስ ኤርትራውያን ኮይኖም ካብ ክሊ ወፂኦም ሲ ሃገር ኮይኖም፣ ምስ ኤርትራ ኮይኖም ኣክሰስ ናይ ባሕሪ ረኪቦም ክነብሩ ምሳና ደልዩ ኣለዉ። እዚ ኸ ንዓና ንኤርትራውያን ከጠቃሚ ድዩ? ኦፊሻል ድዩ እዚ ትብለን ዘለኻ ከምዚ ደሊና ኢሎም፣ ዋላ በዚ ዩቲዩብ ወይ ፌስቡክ ወይ ገለ ተንብቦ ትሰምዖ እዩ? እዋ፣ ስለምንታይ መስለካ? መን እወኒ። እዩ ዘይትፈልጦ መፂኡ ድላይ ሃለውሎ ክብል ይኽእል እዩ። ተረዲኻኒ? እወኒ፣ እወኒ፣ እሱ ኣሎ እንድዩ፣ እቲ እዚ ዓብ ፌክ ሽግር ዘሎ። ሕጂ እወ፣ እቲ ፌክ ኒውስ እንድዩ፣ ግን እቲ ጉዳይ እንታይ ድዩ መስለካ? እወ። እቲ ናይ ኢትዮጵያ ባሕሪ ከም ዝደልዩ እዚ ኩሉ ዓለም ዝፈልጦ፣ ዋላ ባዕሉ እቲ መራሒ ዝብሎ ዘሎ እዩ። እወ። ንሕና እንድሕር ንሕና ኣቺቭ ክንገብሮ ዘይከኣልና ከማን እቲ ናይ ባሕሪ ኩነታት፣ ናይ ቀይሕ ባሕሪ፣ ደቅና፣ ደቂ ደቅና ከማን ክገብርዎ ኣለዎም፣ ክገብርዎ እዮም ዝብል እንታይ ሽሙ ኣሎ። ሕጂ ንፕሪስቲጅ ኢሉ ድዩ ዝገብሮ ዘሎ? ምእንታን ኣብ ስልጣን ክጸንሕ ነቶም ኢትዮጵያውያን እንዳቀሸሸ፣ ዋላ ናይ ብሓቂ ድዩ? We don't know። ንሕና ግን ሓደ ነገር ንፈልጥ፣ ኣያኻ ድማ በጀካ ውግእን ከርከባን ሽግርን ወላ ሓንቲ ይፈልጥን እዩ። ምክንያቱ ከምኡ ምስ ዝገብር ጥራይ እዩ ዝነብር። ሕጂ ኣነ ኣይኮንኩን ዝብል ዘለኹ፣ ኣነ ድብል ዘለኹ back to the roots እየ ዝብል ዘለኹ። ነቲ እዎ፣ እሞ ምክንያቱ ኣምፂኻ እኮ እታ ዘረባ፣ ሶሪ፣ ነጢረ እወ። ደኣ፣ back to the roots፣ ተሓፂብካ ኣብ ጭቃ እንደገና። ኖ፣ ኖ። ሕጂ እንታይ መስለካ? ኖ፣ ኣይተሓፀብናን ንሕና፣ ኣይተሓፀብናን። እምበሲ ካብቲ ዝነበርናዮ ከፊእና እዩ ዘሎ። ኖ፣ ኖ፣ ሶሪ። ተሓፂብና ኣነ እኮ ናብቲ ዘሎ ሕጂ ዘየዕግበካ ዘሎ፣ እወ። ናብኡ ትገልጸለይን ዘለኻ። ምክንያቱስ ንሕና ከምዚ ክንገብር ደሊና ዘለና፣ እዚ ሕጂ ዘሎ ኣብዚ ንኣብነት 2025 እዚ መንእሰያት እዞም ተበጊሶም ኣብ ኩሉ ኣንጻር ስርዓት ዝጠጠው ዝብሉ ዘለዉስ ተዘይተጋጊኡ እውን ኣብ በዓል ጊሰን ክጓዩ ከለዉ ሓደ ባክግራውንድ ንስኻ ኣብቲ ዝነበሮም ሽግራት ትተሓጋገዞም ነበርካ ኢኻ። ስለዚ ነዚኦም ኣንጻሮም ኢኻ ዝዛረበኒ ዘለኻ ሕጂ። ኖ፣ ኣንጻሮም ኣይኮንኩን ዝዛረበካ ዘለኹ። ኣነ እኮ ካብ መጀመርያ ናቶም ደጋፊ እየ። ግን ኣነ ሓደ ነገራት ሃጓፋት እርኢ ኣለኹ። እቲ ሃጓፋት እንታይ እዩ መሲልካ? ዋይ ክትእርሞ ዘይትኽእል ግድን ዲኻ ሕጂ እንደገና ተጋድሎ ሓርነት ኤርትራ ዳግማይ ከተትስ? ኖ፣ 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 ኖ። ክልተ ነገር እዩ እቲ ጉዳይ። ኦኬ። መጀመርያ ንዖም ክእርሞም 20 ዓመት የድልየኒ፣ ምክንያቱ ክመሃሩ ኣለዎም እቶም ቆልዑ። ናይ ትምህርቲ ጉድለት ኣለዎም። እቶም መራሕቶም ዝበሃሉ ዘለዉ ድማ ጃስት ኣምቢሽንስ እዩ ዘለዎም እምበር ናይ ኣማቶር ናይ ፖለቲካ እዮም። ከምቲ ናይ ቀደም ዝነበረ ናይ ሰብዓታት፣ ናይ ስሳታት ኣቦታትና፣ ዋላ ናይ ሰማንያታት ከምኦም ብሱላት ኣይኮኑን ኣብ ፖለቲካ። ሕጂ ኣንሕና ናበየናይ ዓይነት ሓደጋ ንኸይድ ኣለና እወ። ክትመዝኖ ኣይትኽእልን ኢኻ። ስለዚ ኣነ ነዞም ቆልዑ ይኩንኩን ኣብኦም ዘለኒ እምነት ዋላ ኣብቲ ናቶም ቃልሲ ዘለኒ እንታይ ሽሙ ይኮነን። ግን እቲ ዝሪኦ ዘለኹ እዛ ኣብ መቕሎ ዘላ ጫስ ተዝግበኒ ዶ ኣይተዝግበንን ኣብኡ እዩ ዘሎ እቲ ናተይ ኮንሰርንስ ማለት እዩ፣ ወይ እቲ ዝሻቐለኒ ዘሎ እሞ እዞም ጉዳይ። ቆልዑ እዚኦም ንክትምህር እንድሕር ሕጂ 20 ዓመት ክወስደልካ ኮይኑ ሲ፣ ቅድሚ 40 ዓመት ዘብቅዑ ተቓለስቲ ክእክብ እየ ክትብለኒ ከለኻስ? ኖ፣ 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 እሱ ይኮንኩን ደእክብ። እሳቶም ኣለዉ ድዮም የለውን ዛቱ ኣይፍለጥን እዩ፣ ግን ውድባት ኣለዋ። እዚአን ውድባት እዚአን እንድሕር ሓደ ኮይነን፣ ተረዲእኻኒ? ምክንያቱ ዋላ እቲ ውድባት ሕጂ ዘሎ እንድሕር ርኢኻዮ፣ እንታይ ዓይነት ውድባት እዩ ዘለና? ንሕና ናይ ኣውራጃ ውደባ፣ ናይ ዓሌት ውደባ፣ ናይ ሃይማኖት ውደባ፣ ሕጂ ድማ እቲ ዝኸፍአ ከምዚ ናይ ናዚ ዓይነት ድማ ናይ ኣይደንቲቲ ወይ ድማ ናይ እንታይ እዩ ዝበሃል ኣይደንቲቲ፣ እዚ ናይ መንነት ፖለቲካ ግበር ኣሎ። እዚ ናይ መንነት ፖለቲካ ንዓና ከም ኤርትራውያን ማልቲ ኤትኒክ ዝኾንና፣ ማልቲ ሪሊጅየስ ዝኾንና፣ ሄትሮጂነስ ዝኾነ እንታይ ሽሙ ሕብረተሰብ ኣይወፃፅኣናን እዩ። እሞ ኣብዚ ከምዚ ዝኣመሰለ ቦታ ጂኦፖለቲካል ንዓለምን ኣብ ማለት ኣብ ፎካል ዘለና እንታይ ሽሙ ማለት እዩ ሕብረተሰብ። ስለዚ ነዚ እንድሕር ክንቅይር ኮይንና ንሕና ናይ ብሓቂ ዘላቂ ዝኾነ ሰላም ንህዝቢ ኤርትራ ከነምፅኣሉ፣ ንኤርትራ ከነምፅኣላ ንነብስናን ንጎረቤትናን ማለት እዩ። ስለዚ እዚ ትብሎ ዘለኻ ብልዓክስ ብኣንጻሩ እዩ። እዚ እንታይ ሽሙ እዚ ትፈርሆ ዘለኻ ንስኻ ታዲዮስ ተሓፂብና ሲ ኣብ ምንታይ ክንሕፀብ? ካብ ነበረ እኳ እንዳገደደ ዝኸይድ ዘሎ። ሕጅስ እምኒ ስለ ዝደርበና፣ ንሕና ኣብዚ ስለ ተኣከብና፣ ጓይላ ስለ ዝገበርና ሲ እቲ ፖለቲካ ናትና ፅባሕ እንታይ ሽሙ ይኮን። ምክንያቱ ስምዐና ክነግረካ፣ ኣብዚ ግዜ እዚ ኤቭሪ ክንደይ ሰከንድ በሎ እቲ ዓለም ትቕየር። ኣብ ዲጂታል ኣብ ናይ ኢንፎርሜሽን ግዜ ኢና ዘለና። ወንሕና እንታይ ንገብር ኣለና ከም ሕብረተሰብ? ደቂስና ከምዚ ናይ 80ን 90ን ኣገባብ ኣቀላልሳ ኢና ንቃለስ ዘለና። ስለዚ እዚኦም ቆልዑ ወይ እዞም መንእሰያት ኣብ ዝተፈላለየ ከይዶም ድሕር ተኣኪቦም በቲ ናቶም ኣነ ይርዳእኒ እዩ፣ ወሳ ይርዳእካ እዩ። ንሕና ከማን መንእሰያት ነርና ኢና። እዞም ሰባት እዚኣቶም ሲ እንታይ ሽሙ ገብሩ ይኽእሉ እዮም። ናቶም ሕቶታት ኣለዎም፣ ናቶም ኣገባብ ኣቀላልሳ ኣለዎም። ንሕና ግን ኣነ ዝሪኦ ዘለኹ ግን እቲ ሃጓፋት ክፍጠር ዝኽእል ዋላ እዚ ስርዓት ምስ ወደቐ፣ ምክንያቱ እቶም ስቴክሆልደርስ ነቲ ዘላቂ ዝኾነ ፍታሕ ዘምፅእ ኣይኮነን ዘለና። ምክንያቱ ሕጂ ንኣብነት ንብል ኣለና፣ እዚ ገብረ ባህዱራይ ንኣብነት ኣነ ከም ከሰጋግረኩም ይኽእል እየ ምስ ትራምፕ ኮይነ ገለመታት ገለ ብለና ኣሎ። እወ ፅቡቅ። ዋ ትራምፕ ትሪኦ ኣለካ ንኡክራይና ከመይ ይገብራ ኣሎ? እተን ኣሜሪካ ደሰጋገረን ሃገራት ብከምዚ ትራንዚሽን ጋቨርንመንት ኢን ኤግዚል ገይረን ከም በዓል ዒራቅ ከም በዓል ዋትኤቨር ከመይ ኮይነን ብመጠረሽትኡ ንብል። ኣንሕና ኤርትራውያን ባዕልና ብፅፍርናን ብህይወትናን ብዓፅምናን ብደምናን ዘምፃናያ ሃገር እያ። እተን ካልኦት ሃገራት ኣፍሪቃ እኮ ዮናታን ስጋብ ሕጂ ውፁና ንፍራንስ ዝብልዎም ዘለዉ እኮ ነተን ኣዴታት ነተን ገዛእቶም ዝነበራ ስጋብ ሕጂ ብሚልያርደን እየን ገንዘብ ዝኸፍልኦም ክሕልወን ምንታን ክሳይ ከም። ኣንሕና ግን ናፅነትና ፅሩይ ናፅነት እዩ። ስለዚ እዚ ድማ ክዕቀብ ኣለዎ። ብእሳያስ ክሽየጥን ክልወጥን የብሉን እቲ ጉዳይ እቲ። ብድሕሪኡ ድማ ኣንሕና ኣብ ሰላም እንድሕር መፂና ድማ እንድሕር ረጂም ቼንጅ ተገይሩ ድማ ናብ ዘላቂ ዝኾነ ፍታሕ ክነምፅእ ኣለና። ንኩሉ ሕብረተሰብ ማዕረ ኮይንና ኩላና ክንነብረላ ብሰላም ክንነብረላ ንኽእል ሃገር። እዚ ክንገብር እንድሕር ኮይንና እቲ ፕሮግራም ኣጀንዳ ናይ ተጋድሎ ሓርነት ኤርትራ እሱ ክመፅእ ኣለዎ። ሕጂ ስምዓኒ፣ ጀብሃ ሓሳብ እያ መጀመርያ፣ ተረዲኻኒ? እቲ ሓሳብ ኢምፕሊሜንት ክንገብሮ ናይ ምሁራትን ናይ ፖለቲከኛታትን ብሬንስቶርሚንግ ተገብሩ ብከምዚ ኣገባብ ኢና ከምዚ ንገብር። ስለዚ ኣንሕና ዝረሳዕናዮ ነገር ኣሎ። Let me give me an example። እስኻ ወይ ሓደ ሰብ ንበል ምስ ሓንቲ ሰበይቲ ይምራዕ። ምስዛ ሰበይቲ እዚ ተመርዕዩ ብገለ ኣጋጣሚ ይፋታሕ ምስኣ። እቲ ምስኣ ዝነበሮ ፅቡቅ ኩነታት ገለመታት ገለ እዚ ክርስዖ ይፍትን ይፍትን፣ ካብኡ ደሓሸ ካብኡ ደሓሸ መርዓ ክምርዖ እንዳበለ ክረክብ ሰበይቲ እንዳበለ ኣብ ኣርባዕተ ሓሙሽተ ኣንስቲ ይበፅሕ። ዳሕራይ መጠረሽትኡ ናብታ ሰበይቲ ክምለስ ክኸብዶ እዩ። ግን እታ ሰበይቲ ካብቲ ዝረኸቦ ቅድሚ ሕጂ ብድሕሪኡ ዘጋጠሞ እንታይ ሽሙ ዝሓሸት እንድሕር ኮይና እታ ዝበለፀት ክገብራ ዝኽእል መምክን ሓበሻስ ኣይገብራን ይብል፣ ግን ጀርመናዊ እንድሕር ኮይኑ ይገብራ። ኣነ ናይ ብሓቂ ተጋግየ እየ ነይረ፣ ከምዚ ከምዚ ይመሲልኒ፣ እስኺ ዝሓሽኪ ኢኺ ነርኪ፣ ሕጂ ከማን ነፃ እንድሕር ኮንኪ ከምታ ዝገደፍናያ ታንቲ ሽሙ ካብኣ ክንቅፅላ ክብል ይኽእል እዩ። ተረዲእኻኒ? ኣነ ከማን ባክ ቱ ዘ ሩትስ ክብል ከለኹ ኣቦታትና ዝገደፉልና ጀጋኑ ኣቦታትና ለገሲ ኣለና ንሕና። ዕላማታት ናይ ሰውራ ኣለና። ፅባሕ ንጎ ክስታይ ይከውን። ሕጂ እዚኦም ቆልዑ ረኣዮም፣ ማለት እቲ ፖለቲካ እኮ ብደረፍቲ እዩ ዝምራሕ ዘሎ። ሜጀር ናቶም ዘይፈልጡ መደረፍቲ። ብዛዕባ ሙዚቃ ክንዛረብ ዮናታን ሃፍተ፣ ስኬል ናቶም ካብ ሓንቲ ኦክታቭ ክሓልፉ ዘይክእሉ እዮም እዞም ሰባት እዚኣቶም። ጀነራላት ኮይና ዲና እንታይ ሽሙ ክንብርብራ ባዛ ናተይ መንነት ክብርብራ ደሎ እሞ ኣርኪኦሎጂ ተማሃር ዝሓወይ፣ ካብ ክራር ትመሃር እንድሕር መንነትካ ክትብርብር ደሊኻ ኢኻ ትብሎ። ስለዚ መዓትና ሴንስ እዩ ዘሎ። ኣነ ድማ ሄይ እንታይ ድዩ መሲልካ ዮናታን ሓወይ፣ ኣንሕና ኣብ ሰውራ ተወሊድና፣ ኣብ ሰውራ ዓቢና፣ ኣብዚ ቃልሲ ናይ እንታይ ሽሙ ከማን ርኢናዮ። ሕጂ እንታይ ይብሉካ ብዓረብ መስለካ? ما تسأل المعلم اسأل المجرب። ንዝተማሃረ ኣይኮንካን ክትሓቶ ዘለካ፣ ነቲ ተመክሮ ዘለዎ እዩ ክትሓቶ ዘለካ። ስለዚ ንሕና ብፍልጠት ብፒኤችዲ ስለ ዘለኒ ኣይኮንኩን ዝዛረብ፣ እቲ ቃልሲ ብተመክሮ ፈልጦ እየ። ስለዚ ኣነ ነዞም መንእሰያት ኣሕዋተይ ኣቱም ሰባት ዝረሳዕናዮ ኣደላ ኩሉ ነገር ዘለዋ ናብዚኣ እንድሕር ተመሊስና፣ ሕጂ እኮ እቶም ናይ ጀብሃ ኣኪበ ናብቲ ነበርዎ ጓንድያ ሂብና ኪዱ ቦጅቦጅ ብልዑ እሞ ተቃለሱ ሽዳ ጌርኩም ገለ ኣይኮነን እቲ ሕቶ። ከምኡ ዝበሃል ውግእ ዛቱ የሎን። ካብ ሕጂ ንንዮ ፈሊጥካ ኣለኻ። ኣዞ ውግእ ናይ ፊውቸር ሲ ከምኡ ዝበሃል ነገር የሎን። Everything is digital፣ ሳይበር እዩ ማለት እዩ። ሕጂ እቲ ኣነ ዝብሎ ዘለኹ እዞም ቆልዑ እዚኦም ኣትሊስት ካብ ፅባሕ ንግሆ ብከምዚ ኢንዶክትሪኔት ኮይኖም በዚ ናይ ኣይደንቲቲ ፖለቲክስ ኣብ መስትያት፣ ምክንያቱ ምስቲ ዝነበሮም ታሪክን በቲ ናይ ኣብ ቅድሚ 10፣ 15 ዓመት ኣብዚ ፓልቶክስ መርዋን ዝኸይድ ነበረ ሚስኢንፎርሜሽን፣ ሚስሊዲንግ ፖለቲክስ፣ ተረዲእኻኒ? ፍላስፋታት ተባሂሎም ሆምለስ ዝኾኑ ሰባት መፂኦም ኣብኡ ነዚኦም ክስታይ ክጅንጅንዎም ሓድርዎ። ወያነ ናቶም ኢንፎርሜሽን ሚኒስተር ይሰዱ ወለ ገለመታት ገለ። ስለዚ ሄይ ኣብዚ ጉዳይ እዚ ኣንሕና ከማን ከም ኣነሲ ከም እንታይ ሽሙ ጥራይ ዘይኮንኩስ ከም ተቃላሳይ ዘይኮንኩ መሰል ዘለኒ ከምዝን ከምዝን ኢለ ከማኽርን ወይ ክዛረብን ሲ ከም ምሁር ሓላፍነተይ ደይኮን ሓላፍነተይ እዩ ማለት ኣነ ሓላፍነት ይስምዓኒ እያ እቲ ሓቂ ክዛረብ። ስለዚ ንዓይ ሙምክን ኣብዚ ግዜ እዚ ክፅላእ እኽእል እየ ዋላ ዋትኤቨር ክበሃል እኽእል እየ። ኖ፣ ኖ፣ ከምዚ እስኻ ሕጂ ናይ ተጋድሎ ሓርነት ኤርትራ ትሓስቦ ዘለኻ ሲ እቶም ናይ ህዝባዊ ግንባር ከ ከምኡ እንተዝገብሩ is that okay? ዝገብሩ እንዲዮም ዘለዉ፣ ይገብሩ እኮ እዮም ዘለዉ all the time። ግን እቲ ናይ ጀብሃ ምሽ ኢለካ ዓንተበይ እኮ እታ መጀመርያ ዝገልፀልካ ዝነበርኩ ምስ መፁ እቶም ናይ ህዝባዊ ግንባር ዝነበሩ ተጋደልቲ ሲ ነቲ ቃልሲ ናይ ጀብሃ ዝነበረስ ንዑ ኣይጠቀምዎን ኢለካ። ስለምንታይ እዚኦም ሰባት ኣብ ሳይኮናቶም እታ ጀብሃ እታ መርፍእ ናይ ሻዕብያ ስለ ተወግኡ ሕጂ ኣብታ ርእሶም እንታይ እያ ዘላ? ተቃዋሚት እንድሕር ካብ ደገ ክትመፅእ ኮይና ጀብሃ ትበሃል ኮሞፍላይዝ ገይራ ከምዚኣ ዕባያ ገይራ ተሸፋፊና ሃገራዊ ባይቶ ተባሂላ ክትመፅእ እያ፣ ወላ ሰውራዊ ባይቶ ተባሂላ ክትመፅእ እያ፣ ወላ ይኣክል ተባሂላ። ሕጂ ንሳቶም ግን እንታይ እዮም ዝገብሩ? እዚ ደኣትዉ ዘለዉ ሕጂ ንዓዲ ኣብዚ ተቃወምቲ ነበርና ኢሎም ናይ ዋን እንታይ እዮም ዋን ኔሽን ገለመታት ዝበሃሉ እንታይ ድዮም ዝገብሩ ዘለዉ? እቲ ተቐፃልነት ንኢሳያስ ክመውት ምዃኑ ፈሊጦም ኣለዉ። እቲ ስርዓት ከማን ክውዳእ ምዃኑ ግን ቀፃልነት ናይ ህዝባዊ ግንባር ከረጋግፁ ኣብኡ ነንሕድሕዶም ይዘራረብሉ ኣብ ውሽጥን ኣብ ደገን። እሳቶም ሞር ስሩዓት እዮም፣ ሞር እንታይ ሽሙ እዮም። ኣነ ግን ብናተይ ኣረኣእያ እዚ ኣብ ሰውራን ዲክታተራዊ ዝኾነ ሚሊቴር ዲክታቶር ዝነበረ ዲክታቶር ዝነበረ ዲክታቶርሺፕ ዝነበረ ሰውራ ከም ህዝባዊ ግንባር እሞ ኣብ ዓዲ 30 ዓመት ተፈቲኑ ሕርጊጎ ክብል መዓንጣና ኣውፂና ሕርጊጎ ኣይሰርሐትን፣ እዚ ኣይሰርሐን፣ እዚ ኣይሰርሐን፣ እዚ ኣይሰርሐን። እዚ ኣብ ምሕደራ ተፈቲኑ ዝፈሸለ ምስ ጎረባብትናን ዓለምን ዘንዓቐናን ዘፅረፈናን ስርዓት እዚ by no means ክቕፅል ኣይደልዮን እዩ። ግን እንድሕር ንዑ ከተልግስ ኮይንካ ነዚ ዝበሃል ዘሎ ናይ ኣውራጃ፣ ናይ ዓሌት፣ ናይ ኣይደንቲቲ you have to bring a very democratic alternative። እዚኣ ድማ ተጋድሎ ሓርነት ኤርትራ ጀብሃ ዓባይ እቲ ሃገራዊ ዝኾነ ፕሮግራም ናታ እዩ። إذاعة إرينا، صوت مستقل لإريتريا. ነዞም ኩሎም ዝከታተሉና ዘለዉ ዶክተር ታዲዮስ ተስፉ ምክትል ኣቦ ወንበር ቤት ጽሕፈት ናይ ወጻእን ዲፕሎማሲ ጉዳያትን ናይ ተጋድሎ ሓርነት ኤርትራ ወይ ከዓ ጀብሃ ዓባይ ካብ ከተማ ፍራንክፈርት ጀርመኒ ምሳና ዘሎ። ኣብሽር። ዶክተር፣ ሕጂ ኣነስት ኮይንካ ክትምልሰለይ ጽን ኢለ ክሰምዓካ ጸኒሐ፣ ምክንያቱ ዘለካ ስምዒትን ፍቕርን ናብ ተጋድሎ ሓርነት ኤርትራ መዓቀኒ ንዑ ዝኸውን ከማን የብለይን። ከምቲ ናይ ያኻ እዩ፣ ኣብ መሰያኻ ደለካ ፍቕሪ። ላ ላ ላ ላ፣ ኣነ እኮ I love you. ደይ ንዑስ ባዕልኻትኩም ዝሰራሕኩሞ እዩ። ናታትኩም እኳ እዩ ነይሩ። ፕሮዳክት ናትና እንድዩስ። እወ፣ ሕጂ ሓንቲ እታ ክፈልጣ ዝደሊ ናብቶም መንእሰያት እየ ክምለሰካ ደልየ ኣብዚ ሰዓት እዚ። ካብ እንደገና እታ ዝነበረት ውድብ ዳግማይ ትንሳኤ ዝብል ኣርእስቲ ሒዝካ ካብ ትመጽእሲ ምስኦም ተጸንቢርካ ኣብ ውሽጢ ኣቲኻ ዝጋገይዎ ዘለዉ ከተዕርየሉ ዘይትኽእል ምኽንያት እንታይ እሱ ዶ ኣይምሓሸን ነይሩ? ንሳ እታ ኢዚ ወይ ምኽንያቱ ሕጂ ኣብዛ ሰዓት እዚኣ I can guarantee you 100%፣ ዶክተረ፣ ገለ ነገር ሓድሽ ኣምፂና ከምዚ ቢልና ዝነበረ ተሲእና ኣመዓራሪና ከምዚ ክንገብርና ትብል ከለኻ እዚ ብህግደፍ ተለኣኸ ኢኻ ትበሃል። ምክንያቱ ሲ ከመይ ጌርካ ኣብዛ 40 ዓመት ገይረ ኣለኹ ካብ ብህግደፍ ካብ ዝለኣኽ። ና ኣይተረዳእኻን እንታይ ክብለካ ደልየ። ምክንያቱ ንዝመፅእ ውድብ ድዩ ጋንታ ድዩ ገለ ድዩ ነዚ ኩሉ፣ ምክንያቱ ኣብዞም እዞም መንእሰያት ዋላ ናይ ጀብሃ እውን ክኾኑ ይኽእሉ እዮም። ኣብታ ናይ ብርጌድ ንሓመዱ ክትበሃል ከላ ንኣብነት ግን ከይዶም ኣብኣ ቃለሱ ኣለዉ። ተረዲእኻኒ? ሶ ሕጂ ብሽም ሓደ፣ ክልተ፣ ሰለስተ፣ ኣርባዕተ ሰባት ኣብኡ መጺኦም፣ ኣነ ብርጌድ ንሓመዱ እዮም ኢሎም ሰማያዊ ተጠቕሊሎም ዝህብዎ ቃላት ነቶም ካልኦት እውን እኮ ኣይውክልን። ኣነ ኣጊደ ክነግረካ፣ ኣብዚ ዝቕመጦ ዓዲ ትፈልጥ ኢኻ በይ። ናይ ብርጌድ ንሓመዱ ኣለዉ፣ ብምንም ተኣምር ምስቶም መሪሕነት ኢና ኢሎም ወጺኦም ዝዛረቡ ዘለዉ ዘይሰማምዑ ብምንም ተኣምር እየ ዝብለካ። ኣብታ ነቲ ስርዓት ንምእላይ ተድሊ ጉዳይ ግን ኩሉ ሻብ ይሳተፉ እዮም። ተረዲኻኒ? እወ፣ ግን፣ እንድሕር ወዲእኻ ኮይንካ፣ ውድብ ገለመለ ጋንታ እውን ከምታት እውን የብሎምን። እዋኒ። ሶ፣ ሕጂ እስከ ቁሩብ ናትካ ክንሰምዕ። እንታይ መሲልካ? መጀመርያ እዚኦም መንእሰያት፣ ንሕና መንእሰያት ኔርና እንዲና። ስለዚ እቲ ናቶም ግዜ ስለ ዝሓለፍናዮ፣ ሙምክን ኣብ ካልእ ግዜ ደኣ ይኸውን፣ ናትና ቁሩብ ቀስ ዝበለ ግዜ እዩ ነይሩ። ከምዚ ኣይኮነን ነይሩ፣ ከምዚ ቅልጡፍ ግዜ ኣይኮነን። ስለዚ ግን እቲ ናይ ኢንፎርሜሽን ኣክሰስ ከማን ናቶም ይበልጽ ካብ ናትና። ሕጂ ዊዝን ሚኒትስ ወላ ሰከንድስ ኣብ ኤርትራ ተገብረ ወላ ኣብ ካልእ ዓለም ተገብረ ኣብዚ ናትካ ሞባይል መጺኡ ትሪኦ ማለት እዩ። You are informed። ሕጂ ብኸምኡ መንጸር ክንሪኦም ከለና እቶም መንእሰያት እወ። ብቑዓት እዮም ዝብል እንታሽሙ የብለይን ኣነ። ግን፣ ፍቕሪ ሃገሮም ኣለዎም ዶ? ንመስዋእትነት ቅሩብ ዶ? መስዋእትነት ከፊሎም ዶ? እወ። ሕጂ ኣብኡ ኣይኮነን እቲ ጥርጥር ዘሎ። ነዞም ቆልዑ እዚኦም ድማ ካብቲ ዝኸድዎ ዘለዉ መገዲ ተመለሱ እኮ ይብል የለኹን ኣነ። ኣነ ግን እንታይ ይብል ኣለኹ መስለካ? እወ። ሓደ ሰብ እንድሕር ታሪኽ ናቱ ረሲዑ፣ እንድሕር ኮኔክሽን ምስቲ ባክ ግራውንድ ናቱ እንድሕር ዘይብሉ ኮይኑ፣ ኣብ መስትያት ክሪኣ ከሎ ነብሱ እሳ ኣይኮነን ዝሪኣ፣ እታ ናይ ብሓቂ ነብሱ ካሊእ እዩ ዝርኢ፣ ሆሎግራም እዩ ዝርኢ። ሕጂ ኣነ እዚኦም ቆልዑ እዚኣቶም በቲ ዝነበረ ዝበልኩኻ ኣብ ፓልቶክ ዲስካሽን፣ ካብኡ እዚ ሙቭመንት ናይ ብሩህ መጻኢ ዝወጸሉ፣ ምስቲ ታሪኽና ዲኣታችድ ክኾኑ ዝደልዩ እዮም። ታሪኽ ናይ ሰውራና፣ እቲ ታሪኽ ናይ ሰውራና ጽቡቕን ሕማቕን ኢንክሉድ ዝገበረ እዩ። እቲ ሕማቕ ክእረም ኣለዎ፣ ኦፍ ኮርስ። እቲ ጽቡቕ ግን ክውሰድ ኣለዎ። ኣብ ሓደ ሃገር ድማ፣ ዋላ ኣብዚ ጀርመን ንረኣዮ፣ እወ። እቲአን ብታሪኽ ዝመጻ ውድባት እየን ወይ ድማ ሙቭመንት እየን እንታይ ሽሙ ዝገብራ፣ ሳስቴን ዝገብራ ወይ መንቴን ዝገብራ ነቲ ጉዳይ ዝቕጽልኦ ማለት እዩ። እወ። ስለዚ እዚ፣ ለካ እንዲ፣ እዚ ናይ ብርጌድ ንሓመዱ ጥራይ እምኒ ስለ ዝደረቡ እዮም ብርጌድ ንሓመዱ ምሽ፣ ነይሮምና ከማን 2012 ሓደ ኮማንዶ ናይ ስዌዝ ዝበሃሉ ነይሮም ከማን ኣብ እወ፣ ፌስቲቫል እወ፣ ኣብዚ እወ። መጺና ዲሞንስትሬሽን ጓዕዋዕ ተባሃሉ ምስ ፖሊስ ኣብኡ ክንልምን መከራ ጸጊምና ንዑ ክንትርጉም ንዑ በጃኹም እዚኦም ከምዚኦም እንታይ ሽሙ እዮም መንእሰያት እዮም፣ ኣንጻር እዚ ስርዓት ከምዝን ከምዝን ኢልና ክንገልጽ ማለት እዩ። እወ፣ ስለዚ እወ። እቲ ጉዳይ እንታይ ይመስለካ? ሕጂ ምናልባት ያሬት ኣነ ተጋግየ ይኸውን፣ ያሬት ይጋገ። ግን ኣነ እንታይ እየ ዝርኢ ዘለኹ መስለካ? ሕማቕ ነገር። ስለምንታይ ከምዚ ኦኔስት ኮይነ ዝዛረብ ኣለኹ ኢልካ ትሓስብ? ሓደ ፖለቲከኛ ኣተሓሳስባ ናቱ ከም ፍላስፋ ክኸውን ኣሎ። ምኽንያቱ እቲ ነገራት ቀዲሙ ክሪኦ። እንድሕር ከም ህዝብኻ ከም ኖርማል ትርኢ እንድሕር ኮይንካ ፖለቲከኛ ኣይኮንካን። ኣይኮንካን። ግን ከም ሓረስታይ ክትዛረብ ኣለካ፣ ኩሉ ክርድኣካ ምንታይ። ስለዚ I want to be very low, very እቲ ኪ ተረዲኻኒ፣ very low እውን ኩሎም ክርድኡ ንምንታን። ስለዚ ኣነ ከምዚ እንታይ ሽሙ ገይረ ኣላማሚፀ ኣፀባቢቐ ከምዚ ከምዚ ኣይዛረብን። I am just, I am going to be straight እቲ ነገር። ሕጂ እዞም መንእሰያት እዚኣቶም ትገብርዎ ቃልሲ ኣፕሪሺየት ገብሮ። ትፈልጥ ኢኻ፣ እዚ 2022 ሲ፣ እወ። እዚ ጉዳይ ምስ ኣጋጠመ፣ ምን ሽሙ እዚ ዓርክኻ ጆኒ ብሬክ፣ ዮሃንስ በየነ፣ እሱ፣ ነዞም ቆልዑ፣ ነዞም መንእሰያት ቢትሮይን እንዲ ዝገብሮም፣ ዋላ በቲ ስርሑን ገለመታትን ገለን። ሕጂ ናይ ብሓቂ እሱ ድማ ካብቶም ጀመርቲ ናይዚ ዲሞንስትሬሽን ናይ ጊስን ዝነበሩ ተቃላሳይ እዩ። ስለዚ ምስቲ ኩሉ ዘለዎ፣ ንሕና ቀደም ኣብ ግዜ ጀብሃ ኢና ንፋለጥ፣ ኣብ 80ታት ኣብ በዓል ካስል በዓል ፍራንክፎርት ማለት እዩ። እወ። ስለዚ እሱ ደው ኢሉ ኢሉኒ፣ "ያ ዶክተር፣ እዚኣ ከምዚ፣ ትማሊ እዛ ኩላ ዓመታት ተቃለስካላ ፌስቲቫል ኣንጻራ፣ ጠጠው ኣቢልናያ ኣለና፣ ብጎንፂ እያ ጠጠው ኢላ፣ ሕጂ ግን ሓገዝካ ከድልየና ስለ ኣድሆክ ኮሚቲ ጌርና፣ እቶም ኣብዚ ንቕመጥ ኣብዚ ክስቶ ፍራንክፎርት ድዩ ዋላ ኣብዚ ጀርመን ዘለና ማለት እዩ። እወ። ኮይንና ተረዲእኻኒ፣ ነቲ ነገር ተኸላኪልናዮ፣ መዓት እንታይ ሽሙ ሽዑ ሚቲጌት ክንገብሮ ማለት እዩ። ከነትሕተሎም እቲ ድመጾም መቕጻዕትታትን ገለመታትን ገለ። እወ፣ እወ። ግን እቲ ነገር እንታይ ድዩ መስለካ? ክንደይ ናይ መንእሰያት ቃልሲ ተጀሚሩ፣ ክንደይ ከ ተጨውዩ፣ ክንደይ ከ ቀሂሙ። ሕጂ እዚ ጉዳይ እዚ ከይቀሃመ ከሎ፣ እንድሕር መላግቦ ፈጢርካሉ ምስቲ ታሪክካ፣ ብታሪክ ዝመፀ ውድብ እንድሕር ኣለካ ኮይኑ ወይ ድማ ፅላል እንድሕር ኣለካ ኮይኑ፣ ዋላ እቶም ብርጌድ ንሓመዱ ከምታ ዘለዋ ኮይኖም ኣብ ፅላል ናይ ተጋድሎ ሓርነት ኤርትራ እንድሕር ኣሎ ንኩላህና ዝጥርንፈና። ምክንያቱ እዚአን ውድባት ሕጂ ኣብ ኮኣሊሽን ዝገብርኦ ዘለዋ ዮናታን እንታይ እንገብራ መስለካ? እወ። ብሰለስተ ብኣርባዕተ ነጥቢ ዶ ንረዳዳእ ብላ። ሓዳር ግበር እሞ ብሰለስተ ብኣርባዕተ ነጥቢ ንረዳዳእ በላ ንሰበይታ፣ ጌት ኣውት ትብለካ። እወ ዶክተር፣ ሕጂ ከምዛ ተረዲኣትኒ ዘላ ሕጅስ፣ እዞም ብርጌድ ንሓመዱስ ኣብ ትሕቲ ጽላል ናይ ተጋድሎ ሓርነት ኤርትራ ተዝኾኑስ ዝያዳ ምተዓወቱ ኢኻ ትብለን ዘለኻ። ኦፍ ኮርስ። ኣነ እንታይ ይደሊ ኣለኹ? መርፍእን ፈትልን ኮይንና ንኸይድ እብሎ ኣለኹ። ታሪክኩም ዲኣታችድ ክትኮኑ የብልኩም። ምክንያቱ ጽባሕ ምስ ታሪክና እንድሕር ዲኣታችድ ኮይንና እወ። ዓቢ ፈለጠናይ ሓደጋታት ክንኣቱ ኢና። ምክንያቱ እቲ ዘለናዮ ቦታ ቶይፍል ግርት ማለት ሰይጣን ዘለዎ ዓዲ እዩ ክትብሎ ትኽእል ኢኻ። ምክንያቱ እግዚኣብሄር ፈቲና ድዩ ጸሊና ድዩ ከምዚ ዝኣመሰለ ሃገር ሂብና። ሃፍታም ሃገር እዩ፣ ብልጽ ዝኾነ ሃገር እዩ። ግን you have to handle it። ዳሕራይ ስምዓኒ ክነግረካ። እወ። ኣንሕና እኮ፣ ትሽዓተ ብሄራት ይብሉኻ እምበር፣ ሕጂ ንኣብነት እዚ ብን ዓምር እንድሕር ወሲድናስ ልዕሊ 20 ድኾን ትራይብስ ኣሎ። እዚኦም ኣፋር ምሽ ይብሉኻ ናይ ኤርትራ፣ ናይ ጅቡቲ ወላ ናይ ገለ መታ፣ እቲ ናይ ኤርትራ ጥራይ እንድሕር ርኢኻ ልዕሊ 10 ድኾን ኣፋር ኣሎ። ኣብ ብሌን ከምኡ፣ ኣብ ገለ ገለ ምታት ከምኡ። ሕጂ ከምዚ ዝኣመሰለ ማልቲ ኤትኒክ ዝኾነ ውድባት፣ ሃይማኖታት ከማን ዋላ እቲ ናይ ክርስትና እንድሕር ርኢኻ ዝተፈላለየ ዓይነት ሃይማኖታት ኣለዉ። ሓደ ዓይነት ሃይማኖት ተዋህዶ ከምቲ ናይ ቀደም ኣይኮነን ሕጂ ኤርትራ። ስለዚ እዚ ስለ ዝኾነ ናይ ኩሉ መሰላት ድዕለወሉ ክትገብር እንድሕር ኮይንካ እወ። ብሰለስተ ኣርባዕተ ሓንገል ቤጨ ትብሉ ትግረ ማለት ርእሲ እንቋቑሖ ዝኾኑ ናይ ኣይደንቲቲ ፖለቲካ ኣምፂና ኣለና ኢሎም፣ ዝኸውንን ዘይከውንን ጠባቢቖም እወ። እዚ መንእሰይ ድማ ደድሕሪኦም ኮይኑ ምእንቲ ስምዓኒ፣ ኣነ ሓንቲ ነገር ኣይፈቱን እየ ሕጂ ኣብዚ ግዜ እዚ ኣይፅመማን ከማን፣ I don't resist። እወ፣ እዚኣ እወ። ምእንቲ መጎጎት ክትብል ትሕለፍ ኣንጭዋ። ምክንያቱ እወ፣ እወ። ምእንቲ ዲክታቶር ክነውድቕ ሲ፣ ንትሚልና ጥራይ ክሳይ ክንገብረ ከምኡ ጌርና ኢና ንሕና ኣብ ዲክታቶር ኣቲና። ዶክተር፣ እዛ ትግራይ ትዕወት ገለ መለ ድያ ቅጭ ኣምፂኣትልካ? ናይ ትግራይ ትተዓወት እሱ ይኮነን ትዕወቶ። ዋላ ሱዳን ከማን ክትዕወት ትደሊ፣ ኢትዮጵያ ክትዕወት፣ ዓለም ሙሉእ ክዕወት ትደሊ። ኣነ ግን ከም ኤርትራዊ እወ። መጀመርያ ሃገረይን ህዝበይን ክብል ኣለኒ። እዚ ሓደ እዩ። ዳሕራይ እታ ትግራይ ትዕወትን ዘይትዕወትን ብዛዕባ እዚኦም ኣነ እንታይ ይብሎ፣ ዘርኢ ክርዳት ኣይኮነትን ክትዕወትን። ብጀጋኑ ደቃን ብብልሒ ደቃን ብመስዋእቲ ደቃን እያ ትዕወት። እወ፣ ግን ንትግራይ እዚ ዝግበር ዘሎ እዞም ቆልዑ እዚኦም ንሪኦም ዘለና፣ ዋላ እዞም መንእሰያት ንብሎም ዘለና፣ እዚኦም ናቶም ሜጀር ዘይሓለዉ፣ ክንብርብር ኢና ናትና ዓሌትና ዶ፣ መንነትና ዝብሉ ዘለዉ። እወ። እዚኣቶም፣ wait a minute፣ እዚኣቶም እንታይ ድዩ መሲልካ? ምናልባት ኣጀንትስ ከማን ክኾኑ ይኽእሉ እዩ። ንምንታይ ኢልካ ክትሓስብ ኣለካ። ንምንታይ? ንኣብነት፣ እዚ 2 ዓመት ተገብረ ውግእ ኣብ መንጎ ትግራይን ኣብይ ኣሕመድን ንበሎ፣ ናይ ኣሕዋት ውግእ እዩ እሱ። ኢሳያስ ድማ ኣብኡ ተኻፊልዎ፣ በቲ እንታይ ሽሙ መዓት፣ መንእሰያት ናትና ኣብኡ ተወዲኦም። ስጋብ ሕጂ ከማን እቲ ስድራ ቤት ኣይተረድአን፣ እዚ ኩሉ ሽግራትን ገለመታትን ገለ ኣብ ዘይነበርናዮን ኣብ ዘይክስታየን መዓት ሕማቕ ዝኾነ ነገራት ሰሚዕናን ርኢናን ማለት እዩ ኣብቲ ውግእ። ሕጂ እዚ ክበሃል ከሎ ኣብ መጀመርያ ሃገርና፣ ትግራይ ነፃ ክትኮነሎም ክትዕወት ይደልዩ ነይሮም። ሕጂ ላኪን ጥውይ ኢሎም ድማ ክሊ ኮይኖም። ሕጂ እዚ ምስ ኤርትራ፣ ምስ ኤርትራውያን ኣንሕና ኣሕዋት ኢና ገለመታት ዝኩሉ ድግበር ዘሎ እንታይ ሽሙ እንድሕር ርእየዮ ኣነ ትሪም ትራም እንታይ ኮይኑ ይስምዓኒ መስለካ? እሳቶም ካብ ክሊ ክወፁ ደልዩ ኣለዉ፣ ምስ ኤርትራውያን ኮይኖም ሃገር ክኾኑ ደልዩ ኣለዉ። ግን እቲ ሕቶ እንታይ ይመስለካ? እቲ ጊፋር ኣንሕና ሓድነትና ላኪን በቲ ዝግበር ስምምዕ ምስ ትግራይ ክስበር እዩ። ኢማጅን ንስኻ ዮናታን፣ ኣንሕና 4 ሚልዮን ንኸውን ኣብ ኤርትራ ንበል። 2 ሚልዮን ትግርኛ ኢና፣ ዋላ፣ ክርስትያን ኢና ንበሎ፣ 2 ሚልዮን ድማ ኣስላም ኢና። ሕጂ 8 ሚልዮን ናይ ትግራይ እንድሕር ተሓዊስዎ፣ 10 ሚልዮን ትግርኛ ክኸውን ኣሎ። እቲኦም ኣሕዋትና ደቂ መታሕት ወይ ኣስላም ድማ 2 ሚልዮን። ስለዚ ብዲሞክራሲ they will never ever እቲ ናቶም እንታይ ሽሙ ክረኽቡ ኣይክእሉን። መሰላቶምን ኣብቲ መንግስትን ኣብቲ ምሕደራን ክካፈሉ ይክእሉ እዮም። ብድምፂ ክሰዓሩ እዮም። ዶክተር፣ ሕጂ ናብ ካልእ እንዲና ንፈላሰፍ ዘለና። እወ። ኖ፣ እሱ እንዲ ደኣ እሞ እቲ ናይ ፖለቲካ እንታይ ኣብዚኣ ክነግረካ። ዋላ ኣነ ይሰምዖም ይከታተል የብል እንዴ ይርኢ እየ፣ ተረዲኻኒ? እወ። ሕጂ it's not fair ከምዚ ውድኡ ከምዚኦም ዝሓስቡ ከምዚ ፕላን ናቶም ከምዚ ክንብል ከለና፣ ፌር ኣይኮነትን። ምክንያቱ ኣነ ከም ዝፈልጦ ክሰምዖም ከለኹ፣ ሓደ ኤርትራዊ ትግርኛ ዝዛረብ፣ ኣብ ኢትዮጵያ ዘሎ ትግርኛ ዝዛረብ ሓወይ ተይልኒ፣ I don't care። ሓዉ ኹን፣ ሓፍቱ ትኹን፣ ንዕኡ ምልከት፣ ተረዲኻኒ? As long፣ ዶክተር፣ ጽን ኢለ እንዲ ክሰማዓካ ጸኒሐ። ሕራይ፣ ጽቡቕ። As long as እቲ ዶበይ ሕልው ኮይኑ፣ ተደልዩ ምስ ትግራይ ዘለዉ ከምኡ ዝዛረቡ፣ ተደልዩ ብሱዳን ዘለዉ ኣሕዋቱ፣ ምስ ኩሎም ክፋቐር፣ ሰላም ክነብር፣ ንሰላም እኮ እዩ እቲ ሕልምና ኩልና። ተረዲኻኒ? እወ። ሕጂ ከምዚ ስለ ዝበሉ፣ ከምዚ ኣሕዋትና፣ ከምዚ ዶ ገለመለ፣ ከምዚ ሓደ እንድሕር ከምዚ እየ ዝደሊ ኢልካስ ብኡ ውዱ ማለት ኣይኮነን። ድሓር መብዛሕትኡ ግዜ ብዚ ኮይና ክንዛረብ ከለና ዶ ተወረ፣ ነቲ ኣብ ውሽጢ ዓዲ ዘሎ ህዝቢ ከምዚ የለ ጌርና ኢና ነብሎ። ኩል ባዕልና ኢና ንውድኦ፣ ከም ስለ ዝኾኑ፣ ከም ስለ ዝበሉ። ኣብዚ ፍራንክፈርት ወላ ኣብ ሆላንድ ኮይኑ ዝተዛረቡ ሓደ ጽሉል ሲ፣ ከመይ ጌርካ ከም ውዱእ ወሲድካ ነቲ ኣብቲ ውሽጢ ዓዲ ዘሎስ ከምዚኦም ዝሓስቡልካ ዘሎ? ልክዕ እታ ህግደፍ ዝገብራ ኮይና ንገብር ዘለና ኣብዚኣ። ይርዳእካ ኣሎ? ኖ፣ ኣይኮነን። ንሕና መጀመርያ፣ እቲ ህግደፍ ኮነ እቲ ህዝቢ ጅሆ እዩ ሒዝዎ ዘሎ። እቲ ህዝቢ ድማ ኣብዚ እወ፣ ግዜ እቲ እዚ ኣብ ፕሮፓጋንዳ ዝኸይድ ዘሎ ሕጂ ግን ኣብ ዓቢ ቤት ማእሰርቲ ስለ ዘሎ ነብሱ ክከላኸል ወናቱ ሓሳባቱ ከማን ክገልጽ ኣይክእልን። ንሱ እኮ እዩ ለውጢ ከምጽኦ ዘለዎ ዶ ተወረ። እቲ ህዝቢ ይኮነን። ብዛዕባ፣ ስምዓኒ ክነግረካ። እቲ ህዝቢ እኮ ኣብ ውግእ እቶ ኢልዎ ቅድሚ 2 ዓመት እኮ ኣብ ውግእ እትይዎ እዩ። ንደቁ መይቶም መጺኦም ከማን፣ ተሰዊኦም መጺኦም ከማን፣ ተሰዊኦም፣ እዚ ወድኻ ተሰዊኡ፣ ጓላ ተሰዊኣ ከማን ኣይተባህለን፣ ኣይተነግረን። ስምዓኒ ዶክተር፣ እቲ ዝመጽእ ለውጢ ኣብ ኤርትራ ካብ ፍራንክፈርት፣ ካብ ኣምስተርዳም ወይ ካብ ፓሪስ ኣይኮነን። ኣብ ውሽጢ ዓዲ ዘለዉ እዮም እቲ ለውጢ ዘምጽዎ። ኦፊሻሊ እንድሕር ሓሲብካዮ። እዚ ብዙሕ እንዲና ተዘራሪብናሉ፣ ዝሓለፈ 10 ዓመት ዲስካስ ጌርናሉ እንድያ። ኣነ I don't care really። እቲ ለውጢ ብሰማይ ድዩ ድመጽእ፣ ብመሬት ድዩ ድመጽእ? እቲ ለውጢ ግን ንህዝቢ ኤርትራን ንኤርትራን ሰላም ዘንብርን ዘላቕን ክኸውን ኣለዎ ጥራይ እየ ድብል ዘለኹ ኣነ። በየን መጽእ ናተይ እንታይ ሽሙ ኣይኮነን፣ ናተይ ሽግር ኣይኮነን። ግን ሕጂ እቲ ዝግበር ዘሎ እንድሕር ርኢኻዮ፣ ላኪን ምስ ሓደ እንድሕር፣ ስምዓኒ፣ ደርሆ ኮንካ ብካራ ኣይትጻወት እዩ ነቲ ሕቶ። እስማይነ፣ ምስ ጸላእትኻ፣ ባሕሪ ሃበና፣ እዚ ብሓይሊ ክስታይ ክንገብሮ ኢና ዝብሎ ምስኦም ኬድካ እንድሕር ተደራሪስካ፣ እዚ ዝግበር ዘሎ ናይ ፖለቲካ መንዝርና እዩ። ሕጂ ብፈላጥ ድዮም ዝገብርዎ ዘለዉ? ዋላ ተገዚኦም ድዮም ከምኡ ዝገብርዎ ዘለዉ? እዞም ከምኡ ዝገብሩ ዘለዉ? We don't know። ግን ንሕና ንርኢ ሓደ ነገር። እንድሕር ኢሎም ኸ ኣሜሪካውያን፣ if you go like a duck, if you talk like a duck, if you look like a duck, you are a duck። ሰሚዕኻኒ? ሕጂ እቲ ንሪኦ ዘለና ላኪን ከምኡ ይመስል ኣሎ። ስለዚ ነዚ ብሩህ ዝኾነ ነገር ኣንሕና ቅድሚ ኩነት ንዑ እንታይ ሽሙ እንተ ኣምፂናሉ ንህዝቢ ኤርትራ ኣብቲ ውሽጢ ዘሎ ብኡ እምነት ኣለና። እዚ ሰብ፣ እዚ ህዝቢ እዚ ሃገሩን ነብሱን ክከላኸል ምዃኑ። ግን ኣብ ትሕቲ ዲሞክራሲያዊ ዝኾነ መንግስቲ እሱ ዝመረፆን እሱ ዝወከሎን ፓርላሜንት ተትህሉ ነይሩ፣ ብህዝቢ ተወከለ ክስታይ ተትኸውን ነይሩ፣ ህዝቢ ትብል። ኣብዚ ግዜ እዚ ላኪን ኢሳያስ ኣብ ድላይ የእትዎ፣ ኣብ ድላይ የውፅኦ። ሕጂ እቲ ህዝብስ ከምዚ ይገብር ኣሎ ክትብሎ ይትኽእልና፣ ጆሆ እዩ ዘሎ እቲ እንታይ ሽሙ እቲ ህዝቢ። ስለዚ ያሬት ህዝቢ ኤርትራ እዎ፣ ግን ዋላ ኣብ ኤርትራ ጥራሕ ዘይኮነስ፣ ዋላ እንድሕር ርኢኻያ በዓል ሲርያ እውን ሰዓታ ምስ ኣኸለት ህዝቢ ኣብ ጅሆ ዝነበረ ይኹን ኣብ ገለ ዝነበረ ይኹን ሓንሳብ እንድሕር ተስዩ it's over። ተረዲኻኒ? እወኒ፣ እወኒ። ግን ሕጂ ስቲል ንሕና ግን ናበይ ገጻ ትኸይድ እዩ ትሕቶ። እወ፣ ኣነ ንስኻን ኣብዚ ኮይንና፣ ተረዲኻኒ? ከምዚ ዶክተር ታዲዮስ ከምዚ ሓስብ ስለ ዘሎ ኣንጻሩ ከምዚ ክገብር ኣለኒ እንድሕር ኢለ፣ እስኻ እውን ዮናታን ከም ዝብል ኣሎ፣ እዚኦም ከም ዝብሉ ኣለዉ እንድሕር ኢልና፣ ልክዕ እታ ህግደፍ ዝደልያ ፍትፍት ነቲ ህዝቢ ረኣያ እምበል እዚኦም እዮም ዝብሎ፣ ከምኣ ኢና ንገብር ዘለና። ኖ፣ ኖ፣ ከምኡ ይወስዶን እየ። ስምዓኒ፣ ዮናታን፣ እንታይ መሲልካ? ነቲ ናይ ብሓቂ ናይ ልቡ ዝቃለስ ዘሎ። ኣብዚ ናትካ ዘራርባ እንታይ ይርዳእ ኣለኹ መስለካ? Between the lines እንታይ የንብብ ኣለኹ ኣነ? ኣንሕናስ እዞም ኣብዚ ደገ ዘለና፣ ነቲ ኣብ ውሽጢ ዘሎ፣ እሱ እዩ ተወፂዑ ዘሎ፣ እሱ እዩ ነታ ሃገር ድሕልዋ ዘሎ፣ እሱ እዩ እንታይ ሽሙ ዝገብረሉ፣ እሱ ከምፃልና እዩ፣ እንታይ ሽሙ ኢልና ከማን ገዛና ኮፍ ኢልና ከማን ንዓይ ዘምፃለይ ወላ ሓደ ሰብ ወላ ሓንቲ የለን። ነዞም መንእሰያት ዝመፁ እኮ ሃርድ ቶክ ኢና ንገብር ዘለና ሕጂ ዮናታን። ሶሪ፣ ዋላ ኣብ መንጎ ክኣትወካ እየ። ምክንያቱ That's okay, that's okay. ኢሞሽናል ጥራይ ደይኮንኩስ ኣብዚ ግዜ፣ I'm very deep in it። ሕጂ እቲኣ ጉዳይ እንታይ እያ መስለካ? ነዚ ህዝቢ፣ ነዚ መንእሰያት ከማን ንሕና እኳ ኢና እቲ ቃልሲ ኣጽኒሕናሎም ስለ ንቃለስ ስለ ዝነበርና። ነቶም ካብ ህዝባዊ ግንባር ዝመጹ እኮ ንሕና ኢና እምበር፣ በቲ ዝመጽዎ ሞራሎም ተሰባቢሮም፣ ኣብዚ ዝኾነ ኣፋፍኖት ናይ ቃልሲ ስለ ዘይጸንሖም ነይሩ፣ እቲ ነገር እዚኣ ኣብ ማይ ዝኣተወት ክስታይ ምኾነ ነይሩ። እቲ ህዝቢ፣ እቲ መንግስቲ ድማ ካብቲ ይወጹ፣ እቲ ዝበሃል ዘሎ ስግር ዶብ ጭኮናን እንታሽሙን ይቕጽል ማለት እዩ። እቲ ጉዳይ ከምዘን ገሊአን ዝኾና ሃገራት ገለመታት ገለ ኣብ ክስታይ ኮይኖም ኣብ ቴሮር ይነብር ማለት እዩ። ዋላ ካብ ዓዲ ወፂኡ ከሎ፣ ከምዛ ዝፈታሕካያ ደርሆ እንታይ እዮም ድብልዎ? ቁሩብ ክሳድ ጌርካ ኣንዊሕካ ዝኣሰርካያ ደርሆ ዝፈታሕካያ መስላ። ካብኣ ትኸውን እታ ጉዳይ ማለት። ግን ኣንሕና እንታይ ድዩ ዝበሃል ነይሩ? Different kind of definitions ይወፀና ነይሩ። ንሕና ካታሊስት ኢና። ዋይ፣ ከመይ ጌርና ካታሊስት ንኸውን? ኣንሕና እኮ ኤርትራውያን ኢና። ካታሊስት ማለት እንታይ ማለት እዩ ፈይጥካ ዮናታን? ኣብ ኬሚስትሪ ሓደ ኬሚካል ሳብስታንስ ነቲ ሪኣክሽን ኣብ መንጎ ክልተ ሳብስታንስ ዘለዉ ንዕኡ ኣክሰለሬት ገይሩ ኣቐልጢፉ ኣብ መጠረሽታ ግን ኣብቲ ፕሮዳክት የሎን። እንታይ ደኣ ይፍለኽ ኣብቲ ፕሮዳክት። ኣንሕና ግን ስቴክሆልደርስ ኢና፣ ኤርትራውያን ኢና፣ ናይ ውሽጢ ናይ ደገ። ስለዚ ኣንሕና ከመን መርፍእን ፈትልን እዚ ተበቲኹ ስለ ዘሎ ኢና ንሕና እንታይ ሽሙ። ስለዚ I want to first of all really say thank you። እዚ ትገብሮ ዘለኻ ስራሕ፣ እዚ ትገብሮ ዘለኻ ዮናታን፣ ምስቲ ህዝቢ ኢኻ ተራኽበና ዘለኻ። ስለዚ ኣትሊስት ኣብ ወፃኢ ዘለዉ እዚኦም ኮሚሸ ተቃውሞ ትበሃሉ እንታይ ይሓስቡ ከማን ህዝብና ይፈልጥ ማለት እዩ። ስለዚ በዛ ኣጋጣሚ ክንብሎ ንደሊ፣ ጀብሃ ተዓጢቓ ኣላ ክትመፀካ። ሕራይ። እወ። ነቲ ህዝብና ነበስትሮ በዚ ግዜ እዚ። ማለት ስምዓኒ እንዶ፣ እዚኣ ውድብ እዚኣ ሲ ድሕሪ 81 ሲ ብቐዳማይ ብዕለት 1 ወርሒ 11 2024 መበል 11 ጉባኤ ተገይሩ፣ ሓድሽ መሪሕነት ፈጻሚት ሓድሽ ባይቶ መሪጻ። ሕጂ ድማ እቲ ቀንዲ ኣገዳሲ ዝኸውን መራሒ ግደ ተጻዊታ፣ እቲ ኩሉ ዘሎ ኦፖዚሽን ካብኣ ዝወፅእ፣ እቲ DNA ናቱ ዘሴም ዝኾነ ናይ ጀብሃ DNA ዘለዎ ናብኣ ተመሊሱ፣ ዋላ ሳር ክትመፆ ዋን ወይ ኣይኮነን እቲ መገዲ፣ ኦፍ ኮርስ፣ ወይ ክንመፆም ኢና ወይ ክመፁና እዮም። ጥራይ ንሕና እቲ ፕሮግራም፣ እቲ ዲሞክራሲያዊ ዝኾነ ፕሮግራም ናይ 75፣ ናይ 1975 ኣብቲ ካልኣይ ሃገራዊ ጉባኤ ንዑ ወሲድና ንኩላህና ዘቅልሰና እዩ። ዳሕራይ እቲ ኣብ መንጎና ተሰይሩ ዘሎ እምነት ኣብ መንጎ ደቂ መታሕትን ኣብ መንጎ ደቂ ከበሳን በዚ ክዕረየልና ክእል። በዚ ንኸዶ ዘለና ንበይንና ኢና ክንኣቱ፣ ካልእ ዲክታትዋ ኢና ክንገብር። ኖ፣ ኖ፣ ሶሪ። ዶክተር፣ ኣነ ዘይርስዖ ነገራት ኣለዉ። ኣሕዋተይ ዝፈልጦም፣ ቀንዲ ተጋደልቲ ናይ ተጋድሎ ሓርነት ኤርትራ። ወይ ከምዚ ንስኻ ኢልካ ትጽውዖ ጀብሃ ዓባይ። ጀብሃ ዓባይ ወታ። እወ፣ ሕጂ ክሳብ ሕጂ ዓዲ ዘይኣተዉ ኣለዉ። ብሻዕብያ ዝመጸት ዓድስ ዋና ሓደ ካብኦም እንዴ? ኦኬ። ወሻዕብያ እኮ ለሚኖምኒ እዮም ሙዚቃ ከትፃወት ኣብኡ ምስ ባንድ፣ ምክንያቱም ጀርመናውያን ስለ ዘለዉኒ ባንድ ዝወረ ስለ ዝነበሩኒ። ንዓ ምስ ፍራንስ ኣላያንስ ኮይንካ በዓል ክስቶ፣ በዓል ክስቶ ከምኡ እዮም ዝገብሩ፣ ኣብ ኤርትራ ከነዘውረካ ገለመታት ዘይተርፈኒ ኢለ እዮም። እወኒ። ኖ፣ ኖ፣ ኣይከድኩን ሕጅስ ንዓዲ። ገና ዘለካ ጽልኢ ናብቶም ሻዕብያ ዝበሃሉ ሲ ኣይወጻልካን ዘሎ ማለት እዩ። ኖ፣ ኖ፣ ሻዕብያ ኣይኮነን፣ እቲ ሲስተም እየ ዝጸልኦ ኣነ። እዚኦም ናይ ተጋደልቲ ሻዕብያ እኮ ኣነ ምሽ እብለካ ኣለኹ። ዓቢ ሓወይ ንዓይ ተጋዳላይ ናይ ሻዕብያ መስዋእትነት ከፊሉ ንክንደይ ዓመታት ናጽነት ሒዙ ዝኣተወ ሰብኣይ እዩ። ኣብኡ ሪስፔክት ኣለና። ኣብዚ ግዜ ድማ ዓቢ ተቃዋማይ፣ ዓቢ ሓሳባይ፣ ዓቢ ጸሓፋይ፣ ዓቢ እንታይ። ስለዚ እቲ ጉዳይ ኣብኡ ኣይኮነን ትሕቶ። እዚኦም ኤርትራውያን እዮም። እቲ ሲስተም እዩ ኣነ ኣብሩት ክኸውን ዘለዎ። ንዓም ቅተልዎም ኣኪብኩም ኣይበልኩን ኣነ። ኖ፣ እቲ ሲስተም ተኺልዎ ዘሎ ኢሳያስ ላኪን ንህዝቢ ኤርትራን ነቲ ከባብን ንዓለምን ጥዑም ኣይኮነን። ስለዚ ስምዑኒ እቱም እንታይ ሽሙ፣ ኣንሕና ፈቲና ኢና። እንድሕር ክንደይ ዓመት ዲና ኤክስፐሪመንት ጌርና? 40 ዓመት እኮ ኢና ኤክስፐሪመንት ጌርና። ስለዚ እዚ ክውዳእ ኣሎ እዚ ኤክስፐሪመንት። ስለዚ ናብቲ ቅኑዕ ነገር እዝን እዝን ግን ኣይተፈተነን። ሕጂ ንሕና እንታይ ንገብር መስለካ? ንጎ ንጎ ነታ መንኮርከርሲ ሓዳሽ ክንፈጥራ ንፍትን። ወንፈሽል ኣብኣ ድማ። ኣጊደ ዘይነግረካ። ኣብዚ ትዝክሮ ኢኻ ንኸዶ ዝነበርና ሰላማዊ ሰልፊ፣ ዳውን ዳውን ንብሎ ነበርና፣ ቢራ ንግጨቦ ዝነበርና ገለመለ። ንሱ ሕጂ ሓሊፉ ሲ እቶም ኔክስት ጀነሬሽን መጺኦም ካልእ ዓይነት ናቶም ኣገባብ ዘለዎም ገይሮም። ሕጂ ነዚኦም ደኣ ከተባብዕ እምበር ኣይረኣየንን እዩ ከምቲ ነበርኩዎ ቀደም እንደገና ተሲኤ ኣታ ሰብኣይ፣ ኣነ ይብለካ ኣለኹ፣ ንኤርትራ ከድካ ጓንድየ ሒዝካ ቦጅቦጅ ኖ፣ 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 ከም ማለት ዋላ ነዞም ኣብ ደገ ዘለዉ። እቲ ለገሲ ናይ ሰውራና ከነመሓላልፈሎም ኣለና። They are detached። ኣንሕናሲ መርፍእን ፈትልን ኮይንና ብሓንሳብ ክንቃለስ ኣለና እየ ድብል ዘለኹ። ኦኬ፣ በል፣ በዚ፣ ካብዚኣ ተበጊሰ፣ ካብዚኣ እወ። እታ ሰዓት ስለ ትጎየኒ ዘላ ብኻልእ ራይት። ኣይኮንኩን ኦፍ ዶክተረ። ኮርስ፣ እወ፣ ኖ። ምናልባት ኣፍቅደለይ፣ ኩልኹም፣ ተኸታተልቲ ድምፂ ራድዮ ኤረና ኣብዚ ናይ ሎማዓንቲ ክፉት መድረኽ ኦፐን ማይክ ትከታተሉና ዘለኹም፣ ገለ ነገር ሕቶታት እንድሕር ኣለኩም ኮይኑ ብመገዲ ቴሌፎን ናብ 00497161 3541 614 ስፔሻሊ ናብ ዶክተር ታዲዮስ ተስፉ፣ ሕቶታትኩም ኣብኡ ኣብቲ ኣንሰር ማሽን ክትገድፉ ትኽእሉ ኢኹም። ራድዮ ኤረና ንምክትታል መገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜትር ባንድ ኢና ንርከብ። ሆም ፔጅ እውን ኣለና፣ erena.org። መዓልታዊ ከዓ ኣብ ዩቲዩብ ይልጠፈልኩም ኣሎ። ላይክ፣ ሼር፣ ኮሜንት፣ ሳብስክራይብ ምግባር ድሕር ሕራይ ትበሉ ኢኹም። ሳተላይት ከዓ ከም ኩሉ ሻብ ናይል ሳት ፍሬኮንሲ 11.78 ሜጋ ሄርትዝ ፖላሪዜሽን ቨርቲካል ሲምቦል ሬት 27500 ኢና ንርከብ ማለት እዩ። ዶክተር፣ የስ። እስከ ምናልባት፣ እታ ዓንተቦይ ደርበኻያ ቃል ነቶም ዝምልከቶም ጥራሕ ዘይኮኑስ ዋላ ንዓይ እውን፣ ምውሓጥ እያ ኣብያትኒ። እሳ ከዓ እንታይ እያ ነይራ? ማይ ስተ። ከይፈተኹ። እሳ ከዓስ እዞም ብርጌድ ንሓመዱስ ኣብ ትሕቲ ጽላል ናይ ተጋድሎ ሓርነት ኤርትራ ወይ ከዓ ጀብሃ ዓባይ ክኣትውሎም ክዕወቱ ተኮይኖም። ኤርትራውያን ዘይኮኑ ንሳቶም፣ ደቅና ዘይኮኑን፣ ኣሕዋትና ዘይኮኑን። ኣይተረዳእካንን፣ ኣይተረዳእካንን። እወ። ኣብታ ናይ ተጋድሎ ሓርነት ኤርትራ ምስ ዝኣትዉ እዮም እስከ እቲ ዓወት ክመጽእ ዝኽእል ኢኻ ትብለን ዘለኻ ብሓጺሩ። እቲ ዘላቂ ዓወት ንህዝብናን ንሃገርናን ንብል ኣለኹ። እንታይ እቲ ዘላቂ ህይወት? ኣንሕና ስጋብ እዚ ዲክታተር እኮ ባዕሉ ከማን መይቱ ክወድቕ ይኽእል እኳ እቲ ስርዓት። እሱ እወ። ይኮነን ግን። ማለት እዚኦም ኣብዚ ዘለዉ ብርጌድ ንሓመዱ፣ ተተኺሶም የውፅዎ ድዮም ኣወፅዎን? እዚ መጀመርያ ኣብ ሰማይ ደሎ ደበና ከምቲ፣ የማነ ባርያ ዝብሎ እዩ እቲ ጉዳይ። እወ፣ ንሪኦ እወ። ኣለና። ምክንያቱ፣ እንታይ ድዩ መሲልካ? ሕማቅ ከተዛርበኒ ኢኻ ደል። No, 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 go ahead, No, go no, ahead, no, no. go ahead. ስምዓኒ፣ ሕጂ እቲ ጉዳይ እንታይ ድዩ መሲልካ? ኣነ እኮ ኢለካ፣ እዚ ስርዓት እዚ፣ ተሓንኪሉ ድዩ፣ ተቆፂኡ ድዩ፣ ዋላ እንታይ ሽሙ ክወድቕ ይኽእል እዩ። ከምዚ ናይ ባሻር ዝረኣናዮ ገለመታት ገለ። ብዙሕ ዶ ተታኺሶም? ማይ ተታኸሱን እኮ። ግን ቅድሚኡ ብዙሕ ስራሓት ነይርዎ። ስለዚ እዚ ኣንሕና ኣብ ቃልሲ ዝገበርናዮ ኣብ ደገ ኣገዳሲ እዩ ነቲ ዲሞክራሲያዊ፣ እንታይ ሽሙ። ስለዚ ኣንሕና ካብዚ ንዓድና ክንኣቱ ከለና እወ። ከምዚ ተመቃቂልናዮ ዘለና፣ ከምዚ ሒዝናዮ ዘለና ዝተፈላለየ ፖለቲካዊ ፕሮግራም ንዓና ኣየውፅኣናን እዩ፣ ኣየዋፃፅኣናን እዩ። ነቲ ህዝቢ ከማን ጠቃሚ ይኮነን። ኣንሕናሲ ንህዝቢ ኤርትራ ሲ እቲ ናይ ተጋድሎ ሓርነት ኤርትራ ዝነበረ ሃገራዊ ፕሮግራም ከም ኦፈር እንተቕሪብናሉ እወ። ዲሞክራቲክ ኦልተርናቲቭ ክኸውን ስለ ዝኽእል ንዓና ጥራይ ደይኮነስ ንኸባቢናን ነቲ ዓለምን ነቲ ኢንተርናሽናል ኮሚኒቲ ማለት እዩ ክሬዲቢሊቲ ጽቡቕ ይኸውነልና ማለት እዩ። ወዘላቂ ዝኾነ ፍትሕን ሰላምን ንረክብ። ኣብዚ እዩ እቲ ነጥቢ እምበር፣ እዞም ቆልዑ ከማን ከውፅዋ ይኽእሉ እዮም። ግን ንሕና፣ እንታይ ሽሙ ክንብል ንደሊ የለና። ንሕና እቲ ዓወትና ሲ ባዕልና ዲዛይን ክንገብሮ ደሊና ኣላ። ብሱፋል ዝመፀ እንድሕር ኮይኑ ወይ ድማ ኣዎ። ብኮንሲደንስ ወይ ድማ በጋጣሚ ዝመፀ እንድሕር ኮይኑ ስባሕ ንገ ኮንትሮል ክትገብሮ ኣይትኽእልን ኢኻ። ኣብዚኣ ዘላታ ነጥቢ። ሕጂ ሒደት ደቃይቕ ተሪፈናና ኣለዋ። እወለ። እታ ማይክሮፎን ናባኻ ገድፋ እየ። ምናልባት፣ ክቡራት ተኸታተልቲ ድምፂ ራድዮ ኤረና፣ ዶክተር ታዲዮስ ተስፉ፣ ምክትል ኣቦ ወንበር ቤት ጽሕፈት ናይ ወጻእን ዲፕሎማሲ ጉዳያት ናይ ተጋድሎ ሓርነት ኤርትራ ኣብ ብራኬት ጀብሃ ዓባይ ምሳና ጸኒሑ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን፣ ክሳብ ሕጂ ብዚ ምሳና እቲ ግዜ እኳ ይኣኽለናን እዩ። ሓንቲ መዓልቲ ዳ ክንደግማ ኢና፣ ስፋሕ ኣቢልና ክንደግማ ኢና ክንዓልል እምበር። ኢንሻላህ፣ ወይ። ከመስግነካ ፈቱ ስለቲ ብጣዕሚ ወርቃዊ thank you, thank ግዜኻ። you for the hard talk, yeah? No, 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 it's not a hard talk. መቸም ዕላልና ኣሎ። ኣንበሲት ኢኻ፣ ኣብ ሙዚቃ ጥራይ ደይኮንካስ ኣብቲ ፖለቲካ ከማን፣ ናይ ብሓቂ በዳህ ዝኾኑ ሕቶታት ኢኻ ኣምፂእኻ ዮናታን ዓርከይ። መልእኽቲ ከተመሓላልፈለይ ኢኻ Of ናብ course, of course. ንሙሉእ ህዝቢ ኤርትራ ኣብ ዓለም ዘሎ፣ ኣብ እወ። ዓለም ዘሎ እወ። ጀብሃ ዓባይ ትተንሲእ ኣላ። ነቲ ኦኬ። ኩሉ ተቓላሳይ ክትሓቕፎ፣ ካብ ኩሉ እኮ እቲ ካብኣ ዝወፀ ውድባት፣ እቲ ናይ ተጋድሎ ሓርነት ኤርትራ DNA ዘለዎ እወ። ናብኣ ክምለስ፣ ምስኣ ተመሊሱ በቲ ሃገራዊ ፕሮግራም ናይ ተጋድሎ ሓርነት ኤርትራ ቃልሱ ክቕጽል፣ ናብዚ ዘሎ መንእሰይ ናይዚ ግዜ እዚ ድማ እቲ ለገሲ ናይ ሰውራና እወ። ያ እሱ ናይ ኣቦታትና ሕድሪ፣ ናይ ስውኣትና ሕድሪ ከነመሓላልፎ፣ ኣብ ዓድና ኣቲና ድማ ሰላማዊ ዝኾነ ዲሞክራሲያዊ ዝኾነ ኩላህና ብሰላም ኤርትራውያን ተኸባቢርና ማዕረ ኮይንና ንነብረላ ዓዲ፣ ምዕብልቲ ዓዲ ክንፈጥር፣ ነዚ ድማ መንእሰይና ዓበይትና ነዚ ደቕርቦ ዘለኹ ፃውዒት ካብ ኩሉ ድማ እቶም ከማኻ ዝኣመሰሉ ኣርቲስት ካብ ሱቕ ኢሎም ኣብ ዘየሎ ክንብርብር ኢሎም ናይ ኣርኪኦሎጂስት ደርፊ ደስምዑና፣ ናይ ኣርትን ናይ ባህልን ከስምዑና። ኣንታ ዮናታን፣ ንሓንሳብ ሓንሳብ እኮ ክምለስ እየ ዝደሊ ናብቲ ሙዚቃ፣ ምክንያቱ እንድሕር ዘይሰማምዓኒ ሰሚዐ እንታይ እዮም ድብሉ ዘለዉ ይብል። ምክንያቱ ኣነስ 91 ናፅነት ምስ ወሰደሲ ኣብ ተጋድሎ ሓርነት ኤርትራ ባህሊ እንድየ ነይረ። ሕጂ እንታይ ኢለ ደሪፈ መስለካ ሽዑ? እስከ ንዘከሮም ስዋኣት ኣሕዋትና ኣብቲ ፅንኩር ኩነት ዝነበሩ ምሳና፣ ሕድሮም ንክትግበር ንቃለስ ኣለና። ጀጋኑ ኣቦታትና ኣብ ዝብፂሖምልና ሃየውን መንእሰይ ንሕና ብጊደና ኣፅኒዕና ንሃዛ ዓላማ ሰውራና። That's what I'm saying. እዚኣ ዝብል ዘለኹ። ስለዚ back to the roots፣ ምክንያቱ ኣደ ናይ ኩላህና እያ። እዚ ድማ ሓድነትና ክፈጥረልና እዩ። ምክንያቱ ከምዚ ናይ ደቂ ከበሳ ወይ ናይ ደቂ ሓደ ኣውራጃ፣ ናይ ደቂ ሓደ ዓሌት ወይ ናይ ደቂ ሓደ ሃይማኖት ዘይኮነስ ኤርትራ ናይ ኩላህና እያ። ስለዚ ኩላህና ግቡእና ንክንገብር ድማ ሓደ ንኩላህና ዝጠርፈና ፅላል ዝደሊ፣ እዚ ድማ ንህዝቢ ኤርትራ ኣብ ውሽጥን ኣብ ደገን ዘሎ ጀብሃ ተላዒላትሉ ኣላ ይብሎ። የቐንየለይ።